ኣሰላሙ ዓለይኩም ወራህመቱላሂ ወበረካቱ። ኣሰላሙ ዓለይኩም ወራህመቱላሂ ወበረካቱ። ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ሰማዕትና ከመይ ትኾኑ? ከመይ ኣለኹም? ነዚ ዒድ ሙባረክ ብለኩም። መጀመርያ نهنئ الأمة الإسلامية عامة وشعب الإريتري على وجه خصوص بحلول عيد الفطر مبارك، أعاد الله علينا وعليكم بالخير والمن والبركات إن شاء الله። ኩላትኩም ኣብ ሙሉእ ትርከቡ፣ ኣብ ኤርትራን ኣብ ሙሉእ ዓለም ትርከቡ ሙስሊሚን፣ ነዚ ርሑስ በዓል እብለኩም፣ ዒድ ሙባረክ እብለኩም ንኩላትኩም። እንኳዕ ኣብዚ ኣብጽሐና። ከምኡ እውን ኣላህ ስብሓን ወተዓላ የተቐበል ስያመና። ሎማዓንቲ ኣብ ስቱድዮ ምሳይ ኣጋይሽ ኣለውኒ፣ ሸኽ ሓሰን ሰልማን ከምኡ እውን ሸኽ ቡርሃን ስዒድ። እንኳዕ ደሓን መጻእኩም። ኣልሓምዱሊላህ ሰላማ እብለኩም። ኣሰላሙ ዓለይኩም ወራህመቱላሂ ወበረካቱ። ከምኡ እውን وعليكم السلام ورحمة الله وبركاته. ብቪድዮ ኮል እውን ከምኡ ሸኽ መሓመድ ዓብደላ፣ ከምኡ እውን ሸኽ ዓብዱልዓዚዝ ዓጣ፣ ሸኽ ዓብዱልዓሊም ኢድሪስ ካብ ስዑድ ዓረብ፣ ከምኡ እውን ኣቡ ሓኒፋ ካብ ዓዲ እንግሊዝ ብቪድዮ ኮል ምሳና ኣሎ ማለት እዩ። እንሻኣላህ ካልኦት እውን ክህልውና እዮም ብኢዝኒላህ ስብሓን ወተዓላ። ጠይብ፣ መጀመርያ እንኳዕ ኣብፀሓና እንዳበልኩ፣ ዒድ ሙባረክ እንዳበልኩ፣ መጀመርያ ብስቱድዮ ዘለዉ ክኸፍት፣ ያኒ ብመንኩም ክጅምር? الشيخ حسن. أبدأ بالشيخ حسن إن شاء الله. أعلمنا وتعالى إن شاء الله. الشيخ حسن، إن شاء الله عيد مبارك. وإن شاء الله يعني الشعب الإريتري في هذا الأيام، وإن شاء الله بتتكلم كمان بالتقري بإذن الله. يعني نحن هنا الاستوديو سلام في كل الشعب الإريتري، يعني إن شاء الله نرسل له تهنئة بكل لغات، يعني إن شاء الله. وإن شاء الله نرجع إلى الوراء، بس أولا يعني ما هو العيد في هذا الكورونا وفي هذا الأيام، يعني كل واحد في بيته، وعيد يعني ما يكون عيد زي الزمان أو حتى في البلد يعني، وكيف ترى هذا العيد يعني في هذا الأيام؟ بسم الله الرحمن الرحيم. الحمد لله رب العالمين، والصلاة والسلام على رسول الله الأمين وعلى آله وصحبه أجمعين. أولا نسأل الله سبحانه وتعالى أن يتقبل منا الصيام والقيام، وأن يجعلنا ممن أدرك ليلة القدر في هذا الشهر المبارك. فإنه قد جاء على لسان رسول الله صلى الله عليه وسلم ثلاثة وعود في هذا الشهر. قوله عليه الصلاة والسلام: من صام رمضان إيمانا واحتسابا غفر له ما تقدم من ذنبه، ومن قام رمضان إيمانا واحتسابا غفر له ما تقدم من ذنبه، ومن قام ليلة القدر غفر له ما تقدم من ذنبه. نسأل الله سبحانه وتعالى أن يجعلنا يخرج من هذا الشهر كل واحد منا كما ولدته أمه من حيث الفطرة والسلامة والعافية من الذنوب. ولا شك أن شهر رمضان هو شهر الرحمات وشهر البركات وشهر الخير، شهر نزول القرآن الكريم، شهر التلاوة وشهر الصيام، شهر القرب إلى الله، شهر الصبر الذي الثواب فيه لا يعلمه إلا الله سبحانه وتعالى، إنما يوفى الصابرون أجرهم بغير حساب، والصوم لي وأنا أجزي به. فحقيقة يعني نحن كنا في شهر على الأقل مبارك ولا زلنا، وهذا اليوم إن شاء الله نجعله للتهنئة لعموم المسلمين وعموم كذلك شعبنا الإريتري وخصوص المسلمين في إريتريا، حيث حقيقة يجتمع في هذا العيد يعني أمرين مهمين بالنسبة للشعب الإريتري. يجتمع فيها أولا عيد شهر رمضان المبارك، وخاصة إذا صادف يوم 24/5، يكون قد جمع للشعب الإريتري عيدين. العيد الأول هو عيد رمضان، والعيد الثاني هو استقلال إريتريا وإعلان استقلالها. وبالتالي نحن حقيقة نستثمر هذا اليوم كيوم وطني ويوم إسلامي، يعني هو جمع هذا اليوم يعني أن يكون يوما وطنيا سيحتفل فيه إن شاء الله الشعب الإريتري باستقلاله ويحتفل فيه ببناء دولته، وكذلك سيحتفل المسلمون بعيدهم الخاص وهو عيد الفطر المبارك. ومن حكمة الله سبحانه وتعالى أنه ربط قضايا الأعياد بالنسبة للمسلمين كشعائر، ربطها بعبادات عظيمة وبشعائر عظيمة، فربط عيد الفطر مثلا بانتهاء الصيام، وربط عيد الأضحى بانتهاء الحج. ولا شك هذا يبين أن المسلمين ترتبط حياتهم كلها ببعضها البعض، يعني ترتبط قضايا الشعائر والعبادات مع العوائد، اللي هو الأعياد بشكل عام هي تدخل عند كثير من الشعوب باعتبارها نوع من العادات ونوع من التقاليد وكذا، لكن بالنسبة لنا لا، الأمر ليس كذلك، يعني هو عبارة عن استكمال لشعيرة وفرح بشعيرة، وهذا الفرح أيضا يجب أن يكون مصحوبا بنفس الطاعة. يعني ظل الإنسان طوال شهر رمضان طائعا لله سبحانه وتعالى، يدخل عليه أيضا عيد الفطر وهو بذات الطريقة، ومن يعظم شعائر الله فإنها من تقوى القلوب. فإذا أردت أن تقول بأن والله هذا العيد كيف أعيشه، نقول لك عشه كما عشت في رمضان. عشت في رمضان مستمسك بشريعة الله سبحانه وتعالى، ممتنع عن المحرمات، منتصر على الشهوات، محقق حرياتك بأعلى ما يمكن أن يقال. لأن الحرية الحقيقية هو أن يكون الإنسان لا سطو عليه، لا في عالم الشهوات ولا في عالم الشبهات. فإذا تحرر الإنسان من الشبهات والشهوات فإنه بلغ مستوى كبير جدا ومقام عظيم عند الله سبحانه وتعالى، وبالتالي يدخل إلى العيد وهو أيضا بنفس هذه الطريقة، أنه استفاد من رمضان مفهوم مهم جدا وهو مفهوم التقوى، لعلكم تتقون. والتقوى في حقيقتها الوقوف عند الحدود والوقوف كذا ورعاية الحقوق. فعندما يكون الإنسان تعلم في شهر رمضان رعاية الحقوق والوقوف عند الحدود، فإن هذا هو الذي أيضا سيدخل به إن شاء الله إلى عيد الفطر المبارك. لا أعتقد أن المسلم سيجد خلافا كبيرا في عيد الفطر في ظل كورونا وفي غيرها، لأن حقيقة المسلم في كل الأحوال عنده تكييف فقهي، عنده واقع يتعبد الله سبحانه وتعالى بحسب الأحوال. فأنت في عيد الفطر في الأجواء العادية، نعم، تتسع الزيارات وتتسع كذلك التواصل مع الناس وكذا، لكن البعد التعبدي والشعائري وذكر الله ولتكبروا الله على ما هداكم، هذا يجب أن لا يغيب. يعني أنت في بيتك تذكر الله، تعظم الله، تكبر الله، تحمد الله أنه وفقك وأعانك. طيب. هذا الجانب يجب أن لا يغيب إن شاء الله. أيوة. وأما الجانب الآخر، مسألة التواصل، أيضا علينا أن نعوضها بالاتصالات. الآن الحمد لله التقنية صارت متاحة، فعلينا أيضا أن ندخل الفرحة على الناس، وأن لا نستشعر بأننا محبوسين. يعني حقيقة الإنسان إن شاء الله نجي يعني في هذا المسألة، يعني كيف نتواصل مع إن شاء الله. وهذه افتتاح مباركة يعني، ما شاء الله. بارك الله. ሸኽ ብርሃን፣ فعلا المسلم ሕጂ ረመዳን ጸይሙ ብጣዕሚ እዩ ዝሕጎስ። እንሻላ ኣብ ዮም ቅያማ ረቢ የሐጉሰና ንኹላትና። እዚ ሓጎስ እዚ ምስቲ ዮም ቅያማ ዘሎ ብኸመይ ተተኣሳስሮ? الحمد لله والصلاة والسلام على رسول الله وعلى آله وصحبه ومن والاه. ቀዳማ ነገር ንራድዮ ሰላም ከመስግነኩም እፈቱ፣ ከምዚ ኢልኩም ንዓይ ወንዶክተር ሓሰን ብምዕዳምኩም ብዛዕባ እዚ ዓብዪ ሓጎስ። ካልኣይ ነገር ከኣ ኣስላማይ ክሕጎስ ኣለዎ፣ ከምቲ ረቢ ስብሓነ ወተዓላ ዝበለ፣ فبذلك فليفرحوا هو خير لهم مما يجمعون. ሰይድና መሓመድ ሰለላሁ ዐለይሂ ወሰለም መዲና ሙነወራ ምስ ኣተዉ፣ እቶም የሁድ ክጻወቱ ምስ ረኸብዎም፣ ባር ንሕና ከኣ ረቢ ስብሓነ ወተዓላ ክልተ ዒድ ሂብና ኢሎም ዘኪሮም። ስለዚ ንሕና ኣስላም ኣልሓምዱሊላህ፣ ድሕሪ ወርሒ ረመዳን ዒድ ንጻወት፣ ዒድ ንሕጎስ፣ ከምኡ እውን ድሕሪ ኣዳእ ናይ ድማ ናይ ሓጅ ምስ ሓጀጅና ከኣኒ ዒድ ከኣ ንሕጎስ። ዒድ እንታይ ማለት እዩ? ዒድ ማለት ታሕጓስ እዩ። ታሕጓስ ከኣ ክንሕጎስ ከለና በቲ ረቢ ስብሓነ ወተዓላ ዘፍቀደልና ክንሕጎስ እዩ ዝግባእ። ቀዳማይ ነገር እቲ ታሕጓስ ብሓቂ ክኸውን ከሎ እንታይ እዩ? ንረቢ ስብሓን ወተዓላ ወፊቕካ እዚ ወርሒ ረመዳን እዚ ጼምካ ወካብ ዝኽልከል ተኸልኪልካ ናብ ረቢ ስብሓን ወተዓላ ቀሪብካ እምበኣር እስኻ ሕጂ ብቑዕ ኢኻ እንሻ ኣላህ ንጀና ንኽትኣቱ በቲ ራሕመት ናይ ረቢ ስብሓንሁ ወተዓላ። በዚ ምኽንያት እዚ ረቢ ስብሓን ወተዓላ እዚ ዓብዪ ሽሻይ እዚ ዓብዪ ኼር ስለ ዝሃበካ ግዴታ ኮነካ ንረቢ ንኸተመስግኖ። ረቢ ከተመስግኖ ከለኻ ድማ ቀዳማይ ነገር ካብታ ጸሓይ ትዓርበላ እዋን፣ ካብታ ጸሓይ ትዓርበላ እዋን ናይ ረመዳን ካብኣ ኣትሒዝካ ክሳዕ ሰላተል ዒድ ትሰግድ ግዴታ ይኾነካ። ማለት ሲ ብሱና ነገር ርጉጽ ዝኾነ ንረቢ ስብሓነሁ ወተዓላ ከተከብሮ። ያዕኒ ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር፣ ላኢላሃ ኢላላህ፣ ኣላሁ ኣክበር፣ ኣላሁ ኣክበር፣ ወሊላሂል ሓምድ። እዚ ዓው እንዳበልካ፣ ሰብ እንዳረኣየካ፣ እንዳሰማዓካ፣ ደጋጊምካ ክትብሎ ሱና እዩ። ወክትብሎ ድማ እዚ ሱና ጥራይ ከኣ ደይኮነሲ ዓብዪ ኣጅሪ ኣለዎ። ወብጣዕሚ ዓብዪ ታሕጓስ ወዓብዪ ደስታ ይስምዓካ። ንምንታይ? ረቢ ወፊቕኒ፣ ኣልሓምዱሊላህ። ናኒ ረብል ዓለሚን እንታይ ኢሉ ክብል ቁርኣኑ፣ ወሊቱክሚሉ ልዒደተ ወሊቱከቢሩ ላሃ ዓላ ማ ሃዳኩም። ርኢኻ? እቲ ሂዳየት ልእስላም ንበይኑ እዩ። እቲ ሂዳያ ናይ ሂዳያ ንክትሰግድ ካብቶም ሰገድቲ ጸወምቲ ክትከውን ንበይኑ እዩ። እቲ ረቢ ሽሻይ ጥዕና፣ ኢማን ሂብካ፣ ክእለት ሂብካ፣ ኣናቢርካ፣ ሩሕካ ኣይከደትን፣ ክኢልካ ብሰላምን ብጥዕናን ብርዝቅን ብሽሻይን ክትጸውም፣ ብሓንጎልካ ሓዲርካ ከይሓመምካ፣ ኮሮና ከይበጽሓካ፣ እሞ ንረቢ ብሓቂ ይግብኦ እዩ ክቡር ጎይታ ክተመስግኖ። ኢዘን ከመይ ኢልካ ክተመስግኖ? ካብዛ እዋን እዚኣ ምስ ጀመርካ፣ ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር፣ ላኢላሃ ኢላላህ፣ ወላሁ ኣክበር፣ ኣላሁ ኣክበር፣ ወሊላሂል ሓምድ ትብል። ዳሕራይ ከኣ ዒድ ድማ ዒድ ክመስል ኣለዎ። ክትኽደን ኣለካ ሓድሽ ክዳን ተኽኢልካ። ሓድሽ ክዳን ድማ ኣይኮነን ከኣኒ፣ እቲ ዝጸረየ፣ ዝበለጸ፣ ዝጸፈፈ ዒድ ክኸውን ኣለዎ። ግዴታ የብልካን እውን፣ ሽግር የብልካን እውን ክትጻወት፣ ክትስሕቕ፣ በቲ ኩሉ ረቢ ስብሓን ወተዓላ ዝኣዘዞ። ሓላል ዝገበሮ ክትጻወት፣ ያዕኒ ዒድሲ ዒድ ክመስል ተሓጒሱ ክውዕል ኣለዎ ክትሕጎስ ኣለካ። ማለት እዩ። ንነፍስኻ ሲ ክተርእያ ኣለካ ታሕጓስ ናይቲ ረቢ ስብሓን ወተዓላ። ባረከላ ፊክ። ጽናሕ ድማ ሸኽ ብርሃን ሓንቲ ንሓንቲ ክምለሰካ እየ። ንኣትና ሰላት ኣልዒድ ድማ ኣይትረስዕ። ኣብ ገዛኻ ከም ትሰግድ፣ እዚ ከኣ ሓደ ካብቲ ዓብዪ ንዕማ ከም ምዃኑ፣ ዓብዪ ትእዛዝ እዩ ናይ ረብል ዓለሚን። እዚ ከኣ መጨረሽታ መደምደምታ ናይታ መዓልቲ ናይ ዒድ ንብለኩም። ወላሁ ኣዕለም። ሰላት ኣልዒድ ክሰግድ ይኽእል እዩ፣ ኹጥባ ከይገበረ ማለት እዩ። እወ፣ ኹጥባ ከይገበረ፣ ከምቲ ጀዛኩሙላህ ኸይር ናይቲ ዘውጻእኩሞ፣ ዝሓለፍ ግዜ። ባረከላሁ ፊክ። ዘበርኩሞ፣ ኣብ ጀዛከላሁ ኸይር። እንሻኣላህ ናብ ኣሕዋትና ቪድዮ ኮል ክምለስ እየ። ክቡራት ኣሕዋት ሰምዑኒ ኣለኹም እንሻኣላህ። ሸኽ መሓመድ ዓብደላ ክጅምር። ሸኽ መሓመድ ዓብደላ፣ ዝሓለፈ ግዜ ኣብቲ ናይ ፕሮግራም ዝገበርናዮ ብዛዕባ ባሽኮቲ ብዙሕ ተዛሪብካ ነይርካ፣ ወጋና ዘይወፀ ነገር ኣሎ ኢልካ ነይርካ። ስለዚ ብጣዕሚ ብዙሓት ሰባት ደዊሎም፣ እታ ናይ ዝሓለፈት ዝገበርናዮ ማለት እዩ፣ እቲ ዝክርያት ዝነበረ ኣብ ሃገሮም ብጣዕሚ ብዙሕ ተዘክሮታት ገይሩሎም፣ ብጣዕሚ ኣመስጊኖም ማለት እዩ። ስለዚ ሕጂ ናብቲ ዝሓለፈ ግዜ እውን ኣቋሪፅና ነርና። ኣብ መንጎ እቲ ኣብ ስደትን ኣብ ውሽጢ ሃገርን ዘሎ ፍልልይ ኣብ ዒድ መዓልቲ ማለት እዩ። ሕጂ ኩሉ ሰብ ኣብ ገዝኡ እዩ ዘሎ፣ ወላ እውን ክዕይድ ኣይክእልን ናብ ቤተሰቡ። ስለዚ እቲ ዘሕልፎ ዘሎ ኣብ ውሽጢ ገዝኡ ኮይኑ ስለ ዝኾነ፣ ከመይ ክንገብር ኣለና ምስቲ ዝክርያት ዘለና ናይ ሃገርና ማለት እዩ? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وآله وصحبه أجمعين. ቀዳማይ ነገር፣ እዞም ክቡራት ኣሕዋት ብሓንሳእ ክንእከብ ደሐጉስን ደደስትን መራኸቢ እዩ። ብጣዕሚ ሓጎስ ይስምዓኒ ኣሎ። ግን እንታይ ጌርካ ምስለካ ኣዳምሶን፣ ሕጂ ንዓይ ብኣይ ክጅምር ከለኻ፣ ዳሕራይ ድማ ዝክርያት ክትብል ከለኻ፣ ከምዚ፣ ያኒ፣ ዕድመ ደፊኡ ክብሉኒ እዮም። እዚ ዘድሊ ዘረባ ኣይኮነን መስለኒ። ዓላ ኩሊ ሓል ደሓን ኣነ ዝነኣሽኩ እየ ዝመስል ዘለኹ፣ ኣልሓምዱሊላህ። ግን ብኣይ ተጀመረ እውን ነውሪ ኣይኮነን ማለት እዩ። ዓላ ኩሊ ሓል፣ ያኒ እመነኒ ኢኻ፣ ከምቲ ኣብ ሃገርና ነስተማቕሮ ዝነበርና ዒድ ከምኡ የለን ተበልኩኻ፣ ክትኣምነኒ ስኒ ግዴታ ይኾነካ እዩ። ንምንታይ? ኣብኡ ዝነበረ ምኽባር ናይ ዒድ፣ ያኒ ፍልይ ዝበለ ምኽባር እዩ ነይሩ። ዒድና ኣብ ሃገርና ዝነበረ ቀዳማይ ኣብ ሃገርካ ስለ ዝኾነ፣ ኣብ ምዉቕ ገዛኻ፣ ምስ ወላዲኻ፣ ምስ ወላዲትካ፣ ምስ ኣሕዋትካ፣ ምስ ደቂ ሃገርካ ስለ ዝኾነ ምዉቕ ይኸውን። ካልኣይ ድማኒ እቲ ታሕጓስ ንሕጎሶ ዝነበርና፣ እቲ ኩነታት ኣብ ዒድ ንረኽቦ ዝነበርና ኣብ ካልእ ግዜ ኣይንረኽቦን ስለ ዝኾንና ብጣዕሚ፣ ብጣዕሚ፣ ብጣዕሚ ንሕጎሰሉ ነርና። ክዳን ሓደ ካባና ክኽደን ከሎ ኣብ ዓመት ሓንቲ ሻዕ ክልተ ሻዕ እዩ ዝኽደን። እሰን ድማኒ እንዳተሓፀባ፣ እንዳስተራራ በን ኢኻ ትሓልፈን። እቲ ብሽኮቲ ትብሎ ዘለኻ፣ እቲ ኮሪሞሎ ትብሎ ዘለኻ፣ ኣብዚ ከም ዝኣመሰለ ግዜ ተደይ ኮይኑ ኣብ ካልእ ኣይንረኽቦን ኢና ነርና። ሕጂ ላኪን እዞም ደቅና ተሪኢናዮም፣ እቲ ብሽኮቲ ኮይኑ ወላ ኮሪመሎ ኮይኑ ዝተፈላለየ ዓይነት፣ ያኒ ቀፃሊ ዝኾነ ይረኽቦ ስለ ዝኾኑ፣ ወላ ኣብቲ ዒድ እውን ሓለዋት ተምፃእካሎም፣ ከምዚ ገለ ዝሃብካዮም ኮይኑ ኣይስምዖምን እዩ። ሕጂ ንሳቶም ናበይ ሰጊሮም ኣሎ ማለት እዩ? ናብ ገንዘብ ሰጊሮም ኣሎ። ንሕና እቲ ገንዘብ ተረኸብናዮ፣ ተረኸብናዮ ውሑድ ውሑድ ኢና ንረክብ ነርና። ዝበዝሕ እታ ጎማና ሒዝና ክንዕይድ ከለና፣ ብሽኮቲ ህቡና ነይሮም፣ ኮሪመሎ ህቡና ነይሮም። ንዐን ሂቦምና ድማ ተሓጒስና፣ ሓጎስ ተሰሚዕና ንገዛውትና ከምኡ ኢልና ንምለስ ነርና። እቲ ሕብረተሰብ ሓደ ኣካል እዩ ነይሩ። ብሓንሳእ ኣሕዋት፣ ብሓንሳእ ምስ ኣቦኦም ኮይኖም፣ ምስ ሓወቦታቶም ኮይኖም፣ ምስ ኣኳታቶም ኮይኖም ብሓንሳእ ይዛወሩ፣ ብሓንሳእ ዒድ ይተዓያየዱ። ከምኡ እዩ ነይሩ። ሕጂ ዒድ ዘሎ፣ ሙሉእ መዓልቲ ደቂስካ ምውዓል፣ ምናልባት ኣብቲ ለይቲ ብሓንሳእ ኣብ ሓደ ዓኢላ ተውዓልካ ምናልባት ከምኡ ይርከብ ይኸውን፣ ኣብ ገሊኡ እውን ኣይርከብን። ስለዚ እቲ ፍልልይ ኣብ መንጎ ዒድናን ኣብቲ ግዜ ዝነበረን ሕጂ ዘሎንሲ ዓብዪ ዓብዪ ፍልልይ ዘሎ። እቶም ኣሕዋት ትማሊ ድማ ኢሎምኻ እዮም ኣብ መንጎ ሰማይን መሬትን ኮይኑ ዘሎ ማለት እዩ። ጠይብ፣ ላኪን ዓላ ኩሊ ሓል ንሕና ሸኽ መሓመድ፣ ሸኽ መሓመድ፣ እንታይ ክትብለና ትኽእል ንህዝቢ ኤርትራ፣ ናይ ታህኒኣ ማለት እዩ፣ ናይ ዒድ? እወ፣ ንሕና እንታይ ኢና ንብል ምስለካ ብዛዕባ ናይ ታህኒኣ ናይ ዒድ፣ كل عام وأنتم بخير ንብሎም፣ وعيدكم مبارك وتقبل الله منا ومنكم صالح الأعمال። ርሑስ ዝኾነ ዒድ ይግበሮ። እዚ ዒድ እዚ መፂኡ ዘሎ ድማኒ ነቲ ኩነታትና ካብዚ ዘለዎ ጉዳይ ዝሓሸ ንሪአሉ ይኹን ንብል። ንዓመታ ድማኒ ረቢ እቲ ኩነታት ኣመሓይሹ ስኒ ኣብ ሃገርና ክእክበና ኢልና ንረቢ ልዓለም። ህዝቢ ኤርትራ ኩሉ ኣብ ስደት ዘሎ ብሓንሳእ ተኣሽሙ ኣብ ሃገርና ክንራኸብ፣ ከምቲ ዝነበርናዮ ተኣሽሙ ሕብረተሰብ ዝነበረ ከምኡ ንክምለስ ኢልና ያኒ ንልምኖ ንረቢ ልዓለሚን። وكل عام وأنتم بخير وتقبل الله منا ومنكم صالح الأعمال. بارك الله فيك ሸኽ መሓመድ ዓብደላ። ፍዕለን ብዙሓት መሻይኽ ኣለዉ፣ ብዙሓት ሰባት እውን ኣለዉ ብድሕሪት ማለት እዩ። እንሻኣላህ፣ ሸኽ ዓብዱልዓዚዝ ዓጣ፣ ዓብዱልዓዚዝ ዓጣ፣ እንሻኣላህ፣ ብዛዕባ እዚ ዒድ እንታይ ትብለና ትኽእል? ፍዕለን ብሉቓ ዓረብያ ክትዛረበና ኢኻ። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. أول شيء أحب أن أقدم تهنئتي الخاصة للإخوة في راديو سلام، وأحب أن أشكرهم في تقديم كلامي هذا على ما بذلوه من جهد في هذا الشهر الفضيل للتواصل مع الشعب الإريتري بمختلف لغاته، وكذلك في بقية الأشهر التي يحاولون بذل المجهود فيها لتعليم الناس. بارك الله في جهودهم. ثم أقول، العيد هذه السنة عيد مختلف، كما قال المتنبي: عيد بأي حال عدت يا عيد، بما مضى أم لأمر فيك تجديد. أما الأحبة فالبيداء دونهم، فليت دونك بيدا دونها بيد. هذه الأعياد لها نكهة خاصة، كما ذكر شيخنا الشيخ محمد، النكهة التي كنا نجدها في إريتريا، في أسمرة، حينما كنا صغارا، يعني، ليس لها مثيل في الحقيقة، ولم نجد بعدها نكهة يوازيها. ونسأل الله سبحانه وتعالى أن ييسر لنا أن نقضي عيدنا في بلادنا. ثم أحب أن أهنئ المسلمين بهذا العيد المبارك، وأن يجعله عيد خير وبركة وفرج على الإسلام والمسلمين. آمين. كما أحب أن أهنئ الشعب الإريتري خاصة في إريتريا وفي جميع أنحاء العالم أينما كانوا وأينما تواجدوا. وأسأل الله سبحانه وتعالى أن يعيد علينا عيدا مباركا نتوافق فيه ونتآلف فيه ونتحابب فيه ونبني بلدنا. وكما ذكر الدكتور حسن سلمان وفقه الله بأن هذا العيد ربما يجتمع عيدين، عيد الفطر المبارك وكذلك عيد الاستقلال، باليوم الوطني في اليوم 24 من الشهر الخامس. لا شك أن العيد هذه السنة لن يكون له كنكهة السابقة، ولن ينسى الناس رمضان هذا العام، هذا الجيل، ولن ينسى الناس عيد هذا العام لما صادف من هذا البلاء الذي نزل بالناس. فأسأل الله سبحانه وتعالى أن يرفعه وأن يجعله عيدا ميمونا مباركا، وأن آمين. آمين. يخفف على المسلمين ما أصابهم ويرفع درجاتهم، وأن يجعله عيدا مباركا، وكل عام وأنتم بخير. آمين. آمين. بارك الله فيك، جزاك الله خيرا. ከምኡ እውን ሸኽ መሓመድ ዓብደላን ዓብዱልዓዚዝ ዓጣን እዮም ክዛረቡና ጸኒሖም። ክቡራት ሰማዕትና፣ ነዚ ትሰምዑ ዘለኹም ኩላትኩም ኣብ ሬድዮ ሰላም፣ ኣብ ፌስቡክ፣ ከምኡ እውን ኣብ ሳተላይት ክትከታተሉ ትኽእሉ ኢኹም። ኣብ ኤርትራ ዝኾነ ዓይነት ሕቶታትን ጽሑፍ እንተለኩም ብዋትስኣፕ ጌርኩም ኣብ ሻሻ ወይ ኣብ ስክሪን ክጸሓፈልኩም እዩ። በዚ ኣድራሻ ክትሰዱልና ትኽእሉ ኢኹም። ሸኽ ዓብዱልዓሊም ኢድሪስ፣ ሸኽ ዓብዱልዓሊም ኢድሪስ፣ ብዛዕባ ናይ ዒድና ከምታ ትሰምዓ ዘለኻ ማለት እዩ፣ ዒድ፣ ተዘክሮታት ናይ ዒድ ኣብ ሃገርና ብኸመይ ትሪኦ? ከምኡ እውን ሸዓብ ኤሪትሪ፣ ንህዝቢ ኤርትራ እንኳዕ ሓጎሰካ ብዛዕባ ዒድ ክትብሎ ዕድል ክበካ። الحمد لله رب العالمين، والصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. طبعا ተዘክሮ ናይ ዓድና ንምዝራብ ከም ኣሕዋትና ዝዘከርዎ፣ ወብፍላይ ሸኽ መሓመድ ዓብደላ حفظه الله تعالى፣ ፈጺምካ ክድገም ደይከኣል እዩ። ካብ ንወጽእ ዕድመ ዳርጋ ነዊሕ ኮይኑ፣ ካባና 40 ዓመት ዝገበረ ህሉ ኸውን ኣብ ደገ ማለት እዩ፣ ወላ ብንእሽትኡ ተወጸ። እቲ ድግበር ነበረ እንድሕር ዝክር ኣቢልናዮ ቅድም፣ ካብ ቀዳማይ ነገር ቶብ ክትለብስ ከለኻ፣ ሓደ ሓደ ግዜ ሓታ ናይ ኣቦኻ ወላ ናይ ገለ ዓብይካ ከሉ ትልቃሕ። ሓደ ፍልይ ዝበለ ምድሳት ነይርዎ። ኣብ ርእሲኡ ናብቲ መስጊድካ ከይድካ፣ ካብኡ ከኣ ተኣኪብካ እቶም ኣህለል መስጊድ ወባንዴራኻ ሒዝካ፣ ኣብቲ ቦታ ዝነበርክዎ እየ ኣነ ዝገልጽ ዘለኹ ማለት እዩ። ኣላሁ ኣክበር ተክቢር እንዳገበርካ ክሳዕ ሙሰላ ኣልዒድ፣ እተን ኩለን መሳጊድ ኣዕላም ናተን ኻስ ነይርወን፣ ወይ ከዓ ባንዴራ ናተን ኻስ ነይርወን፣ ፍልይ ዝበለ ኣላሁ ኣክበር እንዳበለ ኩሉ ሓታ እቲ ደይ ኣስላማይ ህዝቢ ኣብ ማዕጾ ወፂኡ ይሪኦ ነይሩ። الشارع ወይ እቲ መገዲ كان يرتج بالتكبير، فكان له طعم خاص زائد على ذلك ከምቲ ዝበሎ ሓውና ሓለዋ፣ ብስከዊት ወካልኣት ሃዳያ ትረኽበሉ፣ ወክዒድ ኢልካ ትኸይድ ናብ እንዳ ቤተሰብካ ማለት እዩ። ክሳዕ ጁባኻ ድመልእ በብትድከኣሎም ይቡና ነይሮም። ወላኪን ዝመቐረት እዚ ሕጂ ወላ ኣሽሓት ከፊልካ ደይምለስ እዩ። ፈኢንሻኣላህ ረቢ ድመጽእ ዘሎ ዓመት ብሰላምን ብራህዋን ብቕሳነን ኣብ ዓድና ተመሊስና ረመዳን ጸይምና፣ ከምኡ ድማኒ ቅድሚ ሕጂ ድሓለፈ ክገብረልና ንረብና ንልምን ማለት እዩ። ይብሎ ንህዝብና፣ ከምኡ እውን ክቡራት ህዝበይ፣ ክቡራት ኣቦታተይ፣ ክቡራት ኣዴታተይ፣ ክቡራት ኣሕዋተይ፣ ክቡራት ኣሓተይ፣ ኸይር ዘለዎ ዒድ ይግበረልና ወይ ይግበረልኩም። ጾምና ይኹን ሰላትና ብኻልኣት ዱዓት ዝገበርናዮ ኸኣ ረቢ ተቐባልነት ገይሩ፣ ካብቶም መቕፍሪን ናይ ذኑብ ገይሩ ንዓና ወኣብ ድመጽእ ዘሎ ኣዕዋም ዝበዝሕ ዓመታት ክበና ዕድል ንኽንጸውም ንኽንካፈል ኣብቲ ሳልሕ ኣልኣዕማር ረቢ ከኣ ሃበና። ኸይር ዘለዎ ዒድ ይግበረልና ይግበረልኩም እንዳበልኩ ቃላት ይዓጾ ማለት እዩ። ባረከላሁ ፊክ ሸኽ ዓብዱልዓሊም ኢድሪስ። ከምኡ እውን ካብ ዓዲ እንግሊዝ ኣቡ ሓኒፋ። ኣቡ ሓኒፋ፣ ኣቡ ሓኒፋ ትሰምዓና ኣለኻ እንሻኣላህ? ሰማዕኩም ኣሎ። ኣይዋ፣ ከመይ ትኸውን ኣቡ ሓኒፋ? ብዛዕባ ዒድ ኢና ተዘክሮታት ንዛረብ ዘለና። እስኪ ካብቲ ተዘክሮ መብዛሕቶም ተብሪካት ገይሮም፣ ንስኻ እውን ከምኡ ክትገብር ኢኻ እንሻኣላህ። ግን ቁሩብ ሓንቲ ካብቲ ዓባይ ነገር ትዝክራ እስኪ ሓንቲ ነጊርካ እንሻኣላህ ንህዝቢ ኤርትራ እውን እንኳዕ ሓጎሰኩም ትብለና። ኣልሓምዱሊላህ፣ ወሰላቱ ወሰላም ዓላ ረሱሊላህ። ኣልሓምዱሊላህ ኣብዚ ዘብፅሓና ረብል ዓለሚን ስብሓነ ወተዓላ። ቅድሚ ኩሉ ረመዳን ረብል ዓለሚን ስብሓነ ወተዓላ ከም ንረክብ ገይርና። ኣብቲ ረመዳን እውን ረብል ዓለሚን ስብሓነ ወተዓላ ክሳብ ሕጂ፣ ክሳብ ኣብዚ ንሕና ዘለናዮ እዋን ረብል ዓለሚን ዝብለጸሉ እዚ እዋን እዚ ዝገበረና ረብል ዓለሚን ስብሓነ ወተዓላ ኣመስጊና ክንድቲ ዝግብኦ ክነመስግኖ ኣይንኽእልን ኢና ረብል ዓለሚን ስብሓነሁ ወተዓላ። እዚ ዓብዪ ህበት ናብኡ እዩ ዝምለስ። እቲ ናትና ጓየይ ኣይኮነን፣ እቲ ናትና ተገዳስነት ኣይኮነን። እዚ ረብል ዓለሚን ስብሓነ ወተዓላ ምስ ዝውፍቆ ነቲ ወዲ ሰብን እዚ መገዲ እዚ ንዕኡ ንኸሐጉስ ምእንታን ረብል ዓለሚን ስብሓነ ወተዓላ ዕድል ዝህቦ፣ እቲ ኩሉ ምስጋና ናብኡ እዩ ዝምለስ። ሂቡ፣ ኣጽኒሑ፣ ክሳብ ኣብዚ እዋን ከምኡ እውን ከም ንጥቀም በዚ ወርሒ ዝገበረና ኣመስጊንና ንረብል ዓለሚን ስብሓነ ወተዓላ ክንደቲ ዝግብኦ ክነመስግኖ ኣይንኽእልን ኢና። ከምኡ ድማ ከምቲ ዝበልዎ ሰይድና ሙሓመድ ሰለላሁ ዐለይሂ ወሰለም ንኹሉ ጸይሙ ዝቐነየ ወዲ ሰብ ክልተ እዋን ኣለዎ ዝሕጎሰለን። እታ ቀዳመይቲ እዋን እታ እቲ ወርሒ ኣማሊኡ፣ ካብ ዝኾነ ነገራት ነቲ ኣጅሪ ናይቲ ጾም ናቱ ከጉድል ዝኽእልን ወይ ድማ ከፍርሶ ዝኽእል፣ ያኒ ድሒኑ ዝቐነየ ወዲ ሰብ እዚ ዝሕጎሶ እዛ ወርሒ እዚኣ ከፋንዋ እንከሎ ናብ ረብል ዓለሚን ስብሓነ ወተዓላ ሲ ኣልሓምዱሊላህ ኣነስ ኣይከሸፈንን። ረብል ዓለሚን ስብሓነ ወተዓላ ንቁልቁል ኣፈይ ተደፊኤ ኣብ ሕማቕ ኣብ ከምዚ ዝኣመሰለ እዋን ኣይወደቕኩን። ረብል ዓለሚን ስብሓነ ወተዓላ ነዛ ወርሒ እዚኣ ኣጽፊፈ ናብ ረቢ ከቕርባ ክእለት ዝሃበኒ ሲ ፍዕል ኣብ ልዕሊ እቲ ኩሉ ሽሻይ ናቱን እዚ ኩሉ ኒዕማ ሂቡኒ ዘሎስ ተወሳኺ እዚ ዝኣመሰለ ኒዕማ ንኽህበኒ ዓብዪ ስለ ዝኾነ ሲ እዚ ምምስጋን ጥራይ ኣይኮነ ዘድልዮ። ኣብ ልዕሊ እቲ ምምስጋን ብቓልን ከምኡ ድማ እቲ ረብል ዓለሚን ዝፈትዎስ ታሕጓስ ንኸተርኢ ንባዕልኻ እዚ ወርሒ እዚስ ኣልሓምዱሊላህ ብሰላም ክነፋንዎ ስለ ዝኸኣልና ዝብል ማለት እዩ። እቲ ታሕጓስ እቲ ወዲ ሰብ ዝሕጎሰሉ ማለት እዩ። ጠብዓን ከምዚ እዞም መሻይኽ ቅድም ኣቢሎም ዝዘከርዎ ብዛዕባ ናይ ኣብ ዓድና ዝረኣይ ዝነበረ እቶም ኣስላም ዘርእይዎ ዝነበሩ ናይ ታሕጓስ ብሰንኪ ናይ ዒድ ኣይኮነን ንሳቶም ቀንዲ ዘርእይዎ ዝነበሩ። እቲ ጠባየት ዘርእይዎ ዝነበርዎ ኣብ ስሕት ስሕት ዝበለ እዋናት ከምዚ ናይ ዒድ ገለ ክኸውን እንከሎ እዚ እዩ ነቲ እስልምና ኣብ ኤርትራ ኣብ ዓድና ያኒ ዝሓለዎ። ብኸምዚኢታት እቲ እስልምና ስብሓንላህ ካብ ወለዶ ናብ ወለዶ ክሳገር ጀሚሩ። ስለዚ ሲ እዚ ዝኣመሰለ እዋናት ስሕት ኢሉ ዝመጽእ ከም ናይ ዒድ ፍጥር ይኹን ዒድ ኣልኣድሓ ይኹን ሓታ ማዕረ እቲ መውሊድ ነቢ ስዋን ንሕና ንቕበሎ ንቕበሎ ኣብ ከምዚኢታት ዘለዎ ብዙሕ ክርክር እዚኢታት ዝኣመሰለ ፍሕት ስሕት ስሕት ኢሉ ዝመጽእ ጠባያ እዩ ነቲ እስልምና ሲ ከም ዘሎ ከም ዝበልዎ ኣሕዋተይ። ጠይብ ሓታ እቶም ክስታን እውን ጠይብ ሪኢኻ ኣለኻ፣ ረሲዖሞ ቅንዩ ፈጅኣ ኣብ ሓንቲ እዋን ነዚ ኩሉ እስላማይ ብተፈላለየ መንገድታት ናብታ መስጊድ እቲኣ ክኸይድ እንከሎ ክርእይዎ እንከሎ እዚ ንባዕሉ ዘይርሳዕ ዓይነት ያኒ ጠባይት። እታ ኣነ ንዓይ ሓንቲ ፍልይ ኣቢልካ ካብዘን ኩላተን ዝክረን ክትብለኒ እንከላ እታ ዒድ ካብ ገዛና ወፂና ናብ መስጊድ ክንከይድ እንከለና ምስዚ ኩሉ ሰብ ተሓዊስካ ማዕረ ክንድዚ ከም ዘሎ እስላማይ ጠይብ ክትርኢ እንከለኻ ባህታን ታሕጓስን ዘእትዎ ናብቲ ልቢ እዚ ረብል ዓለሚን ስብሓነ ወተዓላ ዝመጽእ ዘሎ እዋን ዘይኹለፍ ይግበሮ ረብል ዓለሚን ባረከላሁ ፊክ። ሽኩረን ባረከላሁ ፊክ ኣቡ ሓኒፋ። እንሻኣላህ ናብ ስቱድዮ ክምለስ፣ ዶክተር ሓሰን باختصار يعني مثلا في هذا الأيام، في أيام كورونا، كيفية الصلاة، صلاة العيد في بيته؟ طيب، بسم الله الرحمن الرحيم. طبعا الأصل في شعيرة صلاة العيد أن تؤدى في مواقع عامة ويلتقي فيها المسلمون جميعا، حتى الحياض من النساء من ليس عليها الصلاة يمكن أن تحضر على أطراف المصلى لتحضر وتشهد يعني هذا المشهد العظيم من دعاء من غيره يعني. ولكن طبعا هذه السنة ربما كثير من البلدان لا تخضع للوضع الطبيعي، وبالتالي كثير من المجامع والعلماء على كل أفتوا لأن الناس يمكن أن تصلي في بيوتها. يمكن أن تصلي في بيوتها، وعلى كل الصلاة سواء كان صليت في البيوت بشكل فردي أو كان صليت بشكل جماعي، وهذا طبعا فيه نوع من التجميع، وفيه كذلك إمكانية أن يذكر الإنسان أطفاله وأسرته، لكن من حيث الصلاة كصلاة لا يوجد فيها اختلاف، يعني بنفس الطريقة ركعتين، التكبيرات في الركعة الأولى سبعة والتكبيرات في الركعة الثانية خمسة، ثم يقرأ ما تيسر له، وإذا قرأ مثلا سبح اسم ربك الأعلى في الأولى والغاشية في الثانية، أو قرأ قاف في الأولى والقمر في الثانية، فكل ذلك وارد إن شاء الله عن النبي صلى الله عليه وسلم. ولكن لا يكلف الله نفسا إلا وسعها، فالإنسان أقل ما يمكن أن تؤدى به أنه على الأقل يؤدي ركعتين ويقرأ فيهما، والهيئات كما هي، يعني الهيئات تقريبا من ركوع والسجود وقيام ودعاء، كل ذلك إن شاء الله. فعلى كل لا نسقط إن شاء الله لعدم وجود الحالة الجماعية، لا يعني علينا أن لا نسقط هذه الشعيرة، فلنصليها في بيوتنا، ولو جمعنا على الأقل الأسرة وقام فيهم شخص أيضا يذكرهم ويعظهم ويبين لهم أحكام العيد، أيضا هذا إن شاء الله يكون طيب. جزاكم الله بدون خطبة فعلا. هل هذا حصل في أيام الرسول صلى الله عليه وسلم أو نوع؟ هي طبعا هذه النازلة ليس لها مثيل، يعني لم يحدث في تاريخ الأمة بهذا الشكل أن الأمة حرمت من مساجدها. جاءت جوائح وأوبئة كثيرة يعني في عالم الإسلام، في عالم الإسلامي، ولكن لأول مرة يحصل أن الدولة مثلا أو الدول تتدخل لأن تفرض على الأقل نظام معين تحت إجراءات صحية. وبالتالي هي نازلة، وهي نازلة، والنوازل لا بد فيها من اجتهاد. النوازل لا بد فيها من اجتهاد، وعلى كل الاجتهاد القائم الآن أن الناس إن شاء الله تصلي في بيوتها ولا تسقط هذه الشعيرة. بارك الله فيك دكتور حسن. ሸኽ ብርሃን፣ ልክዕ ብትግርኛ ጌርካ፣ ሓደ ሰብ ኣብ ገዝኡ ሕጂ ክገብሮ ዘለዎ ሰላት ልዒድ፣ ከይፍየት ሰላት ልዒድ ኣብ ገዝኡ ከመይ ምዃና ክትነግረና። ሕራይ። ሰላት ልዒድ ቀዳማይ ነገር ፈርዲ እያ። እቲ ትኽክል ካብ ኣቕዋል ናይ ዑለማ እንተዛረብዎ ሰላት ልዒድ ፈርዲ ዓይን ኣለዉ ዝበሉ፣ ሰላት ልዒድ ፈርዲ ክፋያ ኣለዉ ዝበሉ፣ ሰላት ልዒድ ሱና። ላኪን በቲ መስረጃታት ናይ ቁርኣን ከሪም ወናይ ሱነት ነቢ ሰለላሁ ዐለይሂ ወሰለም፣ በቲ ዝገበርዎ ሰይድና መሓመድ ዓለይሂ ሰላቱ ወሰላም፣ በቲ ነተን ወርሒ ኣበባ ዘለወን ክወፃ ኣለወን ኢሎም ካብ ገዝአን ደውፅእወን፣ እዚታት ክትርኢ እንከለኻ፣ ሰላት ልዒድ ፈርዲ ዐይን ከም ምዃኑ لكل عاقل بالغ قادر ክሰግድ ኣለዎ። ከምቲ ሕጂ ክብሎ ዝጸንሐ ዶክተር ሓሰን፣ ከምቲ ግቡኡ ክትስገድ ኣብ ገፊሕ ቦታታት ዝእከብሉ ኣስላም፣ ተደይኮነ ኸኣ ኣብ መሳጊድ። ሕጂ ንሕና ዘለናዮ በዚ ጸበባ ወሪድና ዘሎ፣ ረቢ ይርፍዓልና፣ ጸበባ ናይ ኮሮና፣ ሰብ ካብ ገዝኡ ክወፅእ ኣይከኣለን። እሞ ሕጂ እንታይ ይገበር? ትገደፍ ሰላት? ላ። ኣብ ገዛኻ ኾንካ ክትሰግዳ ኣለካ። ምስ ቤተሰብካ፣ ምስ ሕብረተሰብካ። እንተ ደኣ ቤተሰብ ተልዮምኻ፣ በዓል ሓዳር ኢኻ፣ ቆልዑት ኣለዉኻ፣ ውላድ ኣለዉኻ፣ ንዕኦም ኣኻኺብካ ትሰግድ። እስካቡሊ ትራማ ተኾንካ ወይ ድማ ንስኺ ንበይንኺ ንሕት እናበለ ተኾንኪ እውን፣ እቲ ንበይኑ ኸኣ ዝናበር ንበይኑ ኸኣ ይሰግድ። ድሕራይ ኣሰጋግዳ ድማ ቀላል እያ። ክልተ ረክዓ እየን። ክልተ ረክዓ እየን። ዋ ክትሰግደን ከለኻ ድማ ዓው ኢልካ ኢኻ ትስገድ። ከምቲ ፈጅሪ ሰላት ኣልፈጅር ዓው ኢልካ ትሰግድ፣ ሰላት ኣልጃህርያ እዩ ድማ እዚ። እቲ ኣገባብ ናቱ እዚ ዝስዕብ ይኸውን። ደው ትብል ብትጃህ ኣልቅብላ፣ ኣላሁ ኣክበር ትብል። እዚኣ ሕጂ ተክቢረት ኣልኢሕራም ትበሃል። እዚኣ ሕጂ ኣይትቆፅራን ኢኻ። ኣላሁ ኣክበር ምስ በልካ፣ ሽዑ ኢድካ ከምዚ ኣቢላልካ፣ ዱዓ ትገብር ናይ እፍትታሕ ኣሰላ። ዳሕራይ ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር ኢድካ ሓፍ እንዳበልካ ሽዱሽተ ሻዕ። ክንደይ ሻዕ ሓፍ ተብል ኢድካ? ሽዱሽተ። ሽዱሽተ ሻዕ። ተማም። ዳሕራይ ፋቲሓ ትቐርእ። ኣልሓምዱሊላሂ ረቢል ዓለሚን፣ ኣራሕማን ራሒም፣ ዓው ኢልካ። ፋቲሓ ምስ ወዳእካ ኸ? ሱረት ኣልኣዕላ። ሱረት ኣልኣዕላ። ሰቢሕ እስመ ረቢከ ኣልኣዕላ፣ ኣለዚ ኸለቀ ፈሰዋ። ኣይኸኣልካያን? ኣይሓፈዝካያን? ዝኾነ ሱራ። ዝኾነ ሱራ፣ ወላ ብእና ኣዕጠይናካ፣ ወላ ብቁል ኣዩሃ ልካፊሩን፣ ብዝኾነ እስኻ ትኽእሎ ጌርካ ስገድ። ጽቡቕ? እወ። ዳሕራይ ርኩዕ ትረክዕ፣ ጠቢዒ። ሰሚዐ ላህ ሊመን ሓሚዳ፣ ጠቢዒ። ስጁድ ድማ ትወርድ፣ ጠቢዒ። ስጁድካ ምስ ኣማላእካ ኩሉ ድማ ደው እንዲኻ ትብል። ኣላሁ ኣክበር ኢልካ ደው ትብል። እዚኣ ሕጂ ኣይትሕሰብን እያ። እዚኣ ተክቢረት ልእንትቃል እዮም ዝብልዋ ዑለማ። ዳሕራይ እንደገና ደው ምስ በልካ፣ ኣላሁ ኣክበር ደው ምስ በልካ፣ ሓሙሽተ ሻዕ ኣላሁ ኣክበር ትብል። እወ። ኣላሁ ኣክበር። ኢድካ ሓፍ እናበልካ። እወ፣ ኢድካ ሓፍ እናበልካ። ኣላሁ ኣክበር። ኣላሁ ኣክበር ሓሙሽተ ግዜ። እወ። ሕራይ። ኣብ መንጎ እዚ ተክቢራት ከ ዝበሃል ዝክሪ ኣሎ? መብዛሕትኡ ዑለማ ይብሉ፣ ኣይሰማዕናን ካብ ሰይድና መሓመድ ሰለላሁ ዐለይሂ ወሰለም ኣብ መንጎ እዚ ተክቢራት እዚ ዝበሃል ዱዓ የልቦን። ላኪን ሓደ ሓደ ድማ ሰሓባ ከዓ ሰሚዖሞም ክብሉ፣ ሱብሓነላህ ወልሓምዱሊላህ ወላ ኢላሃ ወላሁ ኣክበር ኣብዘን ተክቢራት ተገደፍካዮ ይሓይሽ፣ ተገበርካዮ ድማ ምንም ሽግር የለን። እወ፣ መብዛሕትኦም ግዜ ይህቡኻ ድዮም ፍዕሊ? እወ። ወላ ኣኢማ? እወ፣ ሕጂ፣ ሓሙሽተ ሻዕ ኣላሁ ኣክበር ኢልካ ምስ ኣብቃዕካ፣ ኣልፋቲሓ ትቐርእ። ድሕሪ ኣልፋቲሓ ምስ ቀራእካ ኸ ሱረት ኣልጋሽያ ትቐርእ። ኣይዋ። ወይ ሱረት ኣልቀመር። ኣይኸኣልካየን፣ ኣይሓፈዝካየንን፣ ድሕሪ ሱረት ኣልፋቲሓ ዝኾነ ሱራ። እወ። ከምዚ ጌርካ ተብል ትውድእ ሰላትካ። ብደይ ኹጥባ። أهم شيء لكن شيخ حسن، أنت ذكرت بالنسبة للخطبة، هل يجوز له أن يخطب؟ أنا أشوف معظم العلماء يقولون لا يخطب إلا الإمام الأعظم. توجيهك في هذا؟ معليش بس يا ما عندك مهمة مشكلة. تزغنا. نعم. تقمي. هو من اعتبر بأن المسألة تؤدى في الموقع العام وذهب في هذا الاتجاه حتى، يعني، منع قضية الخطبة. الخطبة. ومن قاس أيضا هذا النوع من الصلاة، من قاسها على القضاء، أيضا قال: من كانوا يصلون من أصحاب النبي صلى الله عليه وسلم في بيوتهم ما عهد عنهم أنهم كانوا يخطبون. تمام. لكن عندي المسألة ليست قضاء. حاليا نحن ما نؤديه أداء. أداء. نعم. فإذا تعاملنا معها بأنها أداء نجري عليها كما هي. كما هي. بخطبتها. بخطبتها لمن استطاع يعني. يا سلام. أيوة. لكن الذين قالوا لا خطبة فيها قاسوها على القضاء. القضاء لا يوجد فيه طبعا. الله يبارك. نعم. طيب، بارك الله فيكم. ናዲኹም ክንዕይድ ፋስል ኣላ፣ ፋስል ኣላትና እሞ ክንምለስ ድሓር። ኢንሻኣላህ፣ ድሕሪ እዛ መሰጋገሪ ክንምለሰኩም ኢና ክቡራት ሰማዕትና። إريتريا، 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 قد دحرت بغيظهم أعداءها، وتوجت بالنصر تضحياتها. إريتريا، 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 قد دحرت بغيظهم أعداءها، وتوجت بالنصر تضحياتها. مع الأعداء قد مرت من عهود، غدا اسمها معجزة الصمود، فخر المكافحين إريتريا، قد برهنت أن العلا لها. إريتريا، إريتريا، تبوأت مكانها بين الأمم، بإصرارنا الذي جنى التحرير، سننجز البناء والتعمير، لتزدهر وتلبس الوقار. تعهدنا أن تسمو إريتريا، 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 تبوأت مكانها بين الأمم. إريتريا، إريتريا، تبوأت مكانها بين الأمم. راديو سلام، سلام ووئام. ሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ሰማዕትና ተመሊስናኩም ኣለና። እዚ ትሪእዎ ዘለኹም ናይ ዒድ ታህኒኣ ወይ ከዓኒ ርሑስ ዒድ፣ ጽቡቕ ዒድ እንዳበሉ ኣሕዋትና ካብ ዝተፈላለየ ቦታታት ይገልጹልና ኣለዉ። ንስኻትኩም እውን ኣብ ገዛኹም ኮንኩም እዚ ናይ ዒድ ምክትታል ትከታተልዎ ከም ዘለኹምን ነቲ ዒድ ከመይ ጌርኩም ከም ተሕልፍዎ እውን ዝወሃበኩም ሓደ ሓደ መምርሕታት ካብ ዑለማ ትሰምዑ ምህላውኩም ከዓ፣ እዚ እውን ሓደ ንዓኻትኩም ዓብዪ ነገር እዩ ማለት እዩ፣ ክትረኽብዎ ዘይትኽእሉ። ስለዚ እንሻኣላህ ተኸታተሉና ብፌስቡክ፣ ዋትስኣፕ፣ ከምኡውን ሳተላይት ብናይል ሳት ተኸታተሉና እንሻኣላህ። ሕጂ ናብ ኣቡ ረሺድ እንሻኣላህ ካብ ዓዲ እንግሊዝ ተራኺብና ኣለና ቪድዮ ኮል። ኣቡ ረሺድ፣ ኣህለን ወሳህለን። ኣቡ ረሺድ። ኣቡ ረሺድ፣ እንሻኣላህ። تسمعني؟ ኣይስማዕን ኣሎ። ما يسمع صوتك يا أبو رشيد. ما قاعد نسمع، إيه. ممكن تفصل السماعة، شيخ أبو رشيد، تفصل السماعة. لا، أفصله من جوال. إيه، ما سمعنا، ما يسمع. إن شاء الله نرجع لك، إن شاء الله نشوف. إيه، دكتور. طيب، دكتور بيان، تسمعني؟ أسمعك. دكتور بيان، كيف الحال؟ الله يسلمك. كل سنة وأنت طيب، دكتور. إن شاء الله ናይ መሻይኽ እውን ትሰምዕ ነርካ ኩሉ፣ ምናልባት ተወሳኺ ሓደ ሓደ ዝሓለፈ ነገርን ኣሕፅር ኣቢልካ ክትነግረና፣ ከምኡ ታህኒኣ ንህዝቢ ኤርትራ ዕድል ክበካ። دكتور بيان، السلام عليكم. احنا وين نسلم عليك ونبارك لك، الله يتقبل منا ومنك صالح الأعمال. والشيخ حسن أيضا موجود. نعم، أراه، ما شاء الله، تبارك الله. شيخ حسن، حياك الله. أهلا وسهلا، دكتور. أهلا وسهلا، مرحبا. تقبل الله منا ومنكم صالح العمل. أسأل الله أن يجعله عيدا مباركا وعيدا سعيدا يعم فيه جميع بقاع الأرض، وكل من كان تحت السماء إن شاء الله يكون في هذا العيد، يعني، سعيد بهذا اليوم. آمين، آمين. እታ ሕቶኻ ጽቡቕ ገይረ ኣየስተውዓልኩላን ኣደምሶን፣ ሙምኪን ትደግመለይ? እወ። ብዛዕባ ናይ ተከታተለና ነርካ ዶ እዚ ፕሮግራም? እንሻኣላህ። ላ፣ ካብ መጀመርያ ኣይተኸታተልክዎን። ኦኬ፣ ዳሕራይ ጠይብ። 10 ሕጂ እየ ኣትየ። ጠይብ ዶክተር፣ ፍዕለን እዚ ሕጂ ንገብሮ ዘለና ታህኒኣ ንህዝቢ ኤርትራ ሕሉል ዒድ ኣልፊጥር ማለት እዩ። እዚ ሮመዳን ተወዲኡ ሕጂ ናብ ዒድ ዝሰጋገረሉ ግዜ ስለ ዝኾነ ኣብ ገዝኡ ከመይ ገይሩ ክሕልፎ ከም ዘለዎ ብታሕጓስ ማለት እዩ። ብዛዕባ ዒድን ከምኡ እውን ትዝክሮ ነገራት እንድሕር ኣለካ ኣብ ናይ ሃገርና ተዘክሮታት ሓንቲ ዓባይ ነገር ትዝክራ ተለካ ከዓኒ ክትበና። طيب، بسم الله، الحمد لله، والصلاة والسلام على رسول الله وعلى آله وصحبه وسلم ومن والاه. ለብዘበን፣ ኣልሓምዱሊላህ፣ እቲ ዒድ ብጥዕናን ብጾምን በቲ ዒባዳን ኣላህ ስብሓነሁ ወተዓላ ንክንውድኦ ዘስመረልና እዚ ንገዛእ ርእሱ ዓቢ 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 ፈድሊ ዓቢ ዓቢ ኒዕማ እዩ። ክሳዕ ሎሚ ጸኒሕና፣ ክንደይ ሰብ ዝሓመመ ኣሎ፣ ክንደይ ሰብ ዒድ ዘየርከበ ኣሎ፣ ዝሞተ ሰብ ኣሎ። ግን ኣላህ ስብሓነሁ ወተዓላ እቲ ዝጸንሐ ሰብ፣ ነዚ ወርሒ እዚ መሊኡ ረመዳን ጸይሙ ፈርዱ ከቲቱ ናብ ዒድ ከብቅዕ እንከሎ እዚ ዓቢ ኒዕማ ዓቢ ሽሻይ እዩ። ንጎይታ ንኣላህ ስብሓነሁ ወተዓላ እውን ክምስገን ይግባእ። ኩላህና፣ ዝኾነ ይኹን ኣስላማይ ኣብዚ መዓልቲ እዚ፣ ፍሉይ መዓልቲ ስለ ዝኾነ ክሕጎስ ክድሰት ኣለዎ። ሓጒሱ እውን ከሕልፎ እዩ ዘለዎ ማለት እዩ። ምኽንያቱ፣ ኣላህ ስብሓነሁ ወተዓላ እቲ ወርሒ ረመዳን ምስ ጨረስና መዓልቲ ዒድ እነብዕሎ፣ ኩሉ ኣስላማይ ተሓዋዊሱ ነንሕድሕዱ ዮሃና ዝብለሉ፣ ሙባረክ ዝብለሉ፣ ዒድ ሙባረክ ይግበሮ እናበለ ነንሕድሕዱ ዮሃና እናበለ ዘሕልፎ ስለ ዝኾነ፣ ግን እቲ እተፈልየ ለብዘበን ምናልባሽ ካባና እቲ ጉዳይ ናይ ሰላት ብሓደ ተኣኪብና ንሰግዶ ነበርና። እዚ ምናልባሽ ለብዘበን ብሰንኪ እቲ ተገይሩ ዘሎ እገዳ ናይ ጥዕናን ናይ ምውሻብን እዚ ሽግር ስለ ዘምጽአ፣ ግን ኣብ ገዛና ኮይና እውን እቲ ዒድ መዓልቲ ዒድ ስለ ዝኾነ ኣብቲ ገዛና እውን ብሓጎስ ብደስታ ምስቶም ደቅና ዝብላዕ ኣዳሊኻ፣ ዝስተ ኣዳሊኻ፣ ዘሐጉስ ነገራት ኣዳሊኻ፣ ኣብቲ ውሽጢ ገዛኻ ምስቶም ደቅኻ፣ ምስ በዓልቲ ቤትካ፣ ምስ ስድራኻ፣ ኣቦኻን ኣዴኻን እንተ ደኣ ኣለዉ ምሳኻ እውን ከምኡ ጌርካ ክትድሰት ትኽእል ኢኻ። ካልኣይ ወገን እውን ኣለና። ኣልሓምዱሊላህ ሎሚ ኣላህ ስብሓነሁ ወተዓላ እዚ ናይ ኢንተርኔት መርበብ ተኸፊቱ ዘሎ ዕድል፣ እቲ ምርኻብካ ብኡ ጌርካ እውን እቲ ገጽ ንገጽ ክትራኸቡ ዘይከኣልካ፣ ብኣካል ክትራኸቡ ዘይከኣልካ፣ ከምዚ ኣነ ሕጂ ምሳኹም ተራኺበ ዘለኹ፣ ንስኹም ኣብ ርሑቕ ቦታ ኣለኹም ምሳይ፣ ግን ብዛዕባ መዓልቲ ዒድ ንዛረብ ኣለና፣ ዮሃና ንብል ኣለና፣ መብሩክ ንብል ኣለና። ከምኡ ጌርካ ድማ ነቶም ኣብ ርሑቕ ዘለዉ ኣሕዋትካ፣ ስድራ ቤትካ እንተ ደኣ ኣለዉ ኮይኖም፣ ብኢንተርኔት ተራኺብካ፣ ብስክሪን ጌርካ ገጾም ንኽትርኢ፣ ሰሓቖም ንኽትሰምዕ፣ ሰሓቖም ንኽትርኢ፣ ሰሓቕካ ንኽትርእዮም፣ ባህጃ ናህካ፣ እቲ ሓጎስካ ከተመሓላልፈሎም፣ እዚ ኣገዳሲ ይኸውን ማለት እዩ። እቲ ሓጎስ ከኣ ናይ ኩላህና ስለ ዝኾነ፣ ናይ ኩሉ ክዕብልል ኣለዎ። ናይ ሓደ፣ ናይ ክልተ፣ ናይ ሙሉእ ኣስላማይ ሓጎስ እዩ። እቲ ሓጎስ ክዕብልል ይግባእ። طيب. بارك الله فيك دكتور بيان. شكرا، جزاك الله خيرا. وأبو الرشيد، تسمعني إن شاء الله؟ نرجع إلى أبو الرشيد. نعم، السلام عليكم. وعليكم السلام ورحمة الله وبركاته. حيا الله شيخنا، حيا الله أبو الرشيد. مرحبا بتاج الرأس. الله يجزاك خير. أنت تاج الرأس، أنت رشيدنا وإمامنا. شكرا شيخ، أنتم كذلك. يا أهلا وسهلا، يا أهلا وسهلا. الله يحييك، الله يسلمك. أبو رشيد، إن شاء الله حتكلم بالتقري وتهنئة للشعب الإريتري. إن شاء الله. إيه. السلام عليكم ورحمة الله وبركاته. وعليكم السلام ورحمة الله. وعليكم السلام ورحمة الله وبركاته. تفضل أبو الرشيد، نسمعك. ሓውየ ወሓዋቼ ዲብ ሪድና ለህሌኩም ዲባ ድጌኩም ወደጋኩም ወዲብ ምድንኩም ለህሌኩም ወድ ክል አካን ለህሌኩም ወኤሪትሪን ዲብ በረ ኤሪትሪያ ለህሌኩም ኩልኩም ዒድ ሙባረክ እብለኩም ኢንሻአላህ። ዓረፈ መካ ወጅዳ ኢንሻአላህ ህቦታ ወንስኡታ ኢንሻአላህ። ዓረፈ ኸይር ወበርከት ያ ረቢ ኢንሻአላህ። ወዳኢመን እሊ ረመዳን ያ ረቢ ረቢ ልቅበሎ ምንኢና ወዲብ ኼር ያ ረቢ ለዓምጽዖ ዲብና ላማ ሰነት ማጽዕ ለህሌት ያ ረቢ ዕምርና ለእሪም ወአዕማልና ሳልሕ ለእስነ ኢንሻአላህ። ወሕና ጠብዓን እሊ ዒድ ክልኦት ዒድ ገብአ ግና ካለ ዛቶ ዘ ዮም ዓመት አልሐምዱሊላሂ ረብል ዓለሚን አወል ዲብ እለ ሰነት እሊ ዮም ዲበ ለህሌና ዮም ያኒ 24 ሸህር 5 ዐድና ሕርየታ ነስአት አልሐምዱሊላህ። ወሕና እብለኩም ዲብ እለ አምዕል እለ ከማን መብሩክ እበ ሕርየት ናይላ እሪድና ለነስአናሃ፣ ለሕርየት ናይላ በለድና እብ ደም ናይ ውላድና እበ ወተዓብ ናይ ሸዐብና ወጅሁዱ እበ ረቢ ለሀቤናታ ወላ ወፈቄና ዲበ ከእሪድና ለሐረርና ሕና። ወያ ረቢ እንሻአላ ዳኢመን ረቢ ሰላም ወአማን ለሀበና። ወአና እለ ዐን ጠሪቅ እሊ ራድዮ ሰላም እበ እዘ ኩልኩም ኤሪትሪን ዲብ ጅወ ኤሪትርያ ለህሌኩም ወበረ ኤሪትርያ ለህሌኩም እብለ ክልኤ ሙናሰበት እበ እግል እህነአኩም ወፈቴኮ። ፈያ ረቢ እንሻአላ አወል ለሙስሊሚን ለሳይማም ለዐለው ወረመዳኖም ለአትመመው ረቢ ልትቀበሎ ምኖም ለረመዳን፣ ወሐቆሃ ህዬኒ ለዒድ ያ እኽዋና እግል ፈርሐት ቱ። ለዒድ ለኢንሳን ሐቆ ረቢ፣ ያኒ ለዕምሩ እንደ እሬመ፣ ለረመዳኑ ሐቆ ሴመ፣ ወለ ዝኑቡ እንደ ተሐጸበት ምኑ ምነ ሸህር ረመዳን ሐቆ ፈግረ፣ ረቢሁ እንደ ሐመደ ወረቢሁ እንደ ሸክረ ለልቡ ፈርሐት አክተር ምን እለ ፈርሐት ለተሀይበካ ይህሌት። ለእኑ ረቢ፣ ያኒ ዕምርካ እንደ እሬመ እግልካ ምንዲ አልሐምዱሊላህ ረብል ዓለሚን ጾምካ ወስምካ ወሰሌካ ወሰደቃትካ ሀብካ። ወነቢ ዐለይሂ ሰላቱ ወሰላም ምን ልብል ዐለ ልኢንሳን ለሳይም ቤለ ክልኤ ፈርሐት ቡ ቤለ። ፈርሐት ምዕል ረቢሁ ልትጋበል እብለ ዐመል ለሳልሕ ለእግሉ ልዋዳ ከረቢ ጀነት ለአትዮታ፣ ወፈርሐት ለዶላ እንደ ጽመ ዐላ ወእንደ ስፍሩይ ዐላ ለለአፈጥራተ ቤለ። ሕነ እዘ አልሐምዱሊላህ ኩሉ እለ ዐመል ለኼር ታማ እግልነ ካላ፣ ወእንሻአላህ ከማን ለአዳም 6 ወሸዋል ከማን ሰይሞ እንሻአላህ ረቢ ልዋፍቆም። ወላ ፈርሐት ለዝያደ ገብአት እና ከማን ለእርድነ ዲብ እላ ምዕል እላ ሕርየቱ እንደ ነስአ ወእስትቅላሉ እንደ ነስአ፣ ፈማሻአላህ ኩሉ ለኼር አጅተምዐ እግልነ፣ ወያ ረቢ ረቢ ሰላም ለሀበና ወደሓን ለሀበና ወረቢ ልሕፈዘኩም ወጀዛኩም ላሁ ኸይር። بارك الله فيك أبو رشيد، جزاك الله خير. كل سنة وأنت طيب. وأنتم طيبون إن شاء الله. الله يسلمك. جزاك الله خير. جزاك الله خير. شكرا على المداخلة. الله يسلمك. دكتور حسن، إن شاء الله، يعني، بس بالاختصار، يعني، بالتقري، ممكن كيف يصلي الناس، لو ردينا، لو قرأناها بالتقري، حتى يعرف الناس، يعني، اللي يسمع تقري، كيف يصليها في بيته، يعني، هذه مهمة. بسم الله الرحمن الرحيم. أول، تقبل الله منا ومنكم، وعرف مكة وجدة، وربي إن شاء الله لتقبل مننا لصيامنا وصلاتنا ولقيامنا لديب رمضان وديناه. وشعبنا يوم عامت الحمد لله عرفة ናይ رمضان وعيد ናይ استقلال ኩሉ ምስል ማጽእና ሀላ፣ ወረቢ إن شاء الله ኸይር ሊዳያ እግልና ወኣኽረተ إن شاء الله ሰነ بإذن الله، ونسأل الله سبحانه وتعالى أن يعافينا ወለአምራድ ወለሐማማት ለትከረ እተ አመት إن شاء الله ልትረፋዕ ምና። ወዲበ ኢለ ህሌኩም ሸዐብና ዲብ ዳክል ኤሪትርየ ምን ገብእ ወበረ ለሀለው ኩለኩም ዐለ ኩልን ተቀበለ ላህ። ወብስሜት ራድዮ ሰላም ሕነ إن شاء الله ተህኒአትና እንልክ እግልኩም። وإن شاء الله يعني ዓመተ إن شاء الله من بلدنا ومن عدنا ومن داخل إن شاء الله بلدنا نتهاجيكم። ወረቢ إن شاء الله ኩሉ ኸይር ወድዩ እግልና። ዓረፈ طبعا እላ ለትመጠ ሌት፣ አዳም يمكن ለሰላት ዲበ አማክን ለዓመት ይቀድር እግል ልሰላያ። وبالتالي ለመስአለተ ሰላት ዲብ ብዩት እግል ትግበእ ቱ። ዲበ ቤት ትግበእ ዶር እምብል ፈርግ ይሃላ تقريبا من حيث ለሰላት፣ ክልኤ ረክዓታ ወጀሀር ቀሪ ዲበ፣ ያኒ ክርንከ ትራፌዕ እበ ክምሰለ ሰላት አልፈጅር ለንሰለያ ረክዓቴን ተ፣ በስ ለፈርግ ፍንጌሃ ወፍንጌለ ሰላት ፈጅር ፈቀጥ ዲበ ረክዓ፣ ዲበ ተክቢራት ተ። ዶለ አላሁ አክበር ትብል ተክቢረተ ኢሕራም፣ ሐኮሃ ስስ መረት ተክቢራት ወዴ፣ አላሁ አክበር፣ አላሁ አክበር፣ አላሁ አክበር፣ ስስ መረት ተቅሪበን ምስላ ተክቢረተ ኢሕራም ሰብዕ ትገብእ። እተ ረክዓት ለካልአይት ዶለ ምና ስጁድከ ትቀንጥ፣ አላሁ አክበር ትብል። እለ ይትሐስባ ሐኮሃ ሐምስ መረት አላሁ አክበር፣ አላሁ አክበር፣ ሐምስ መረት ትብላ። ወሰብሕ እስመ ረቢከ ልአዕላ ቀርአከ ምን ገሰኒት፣ هل أتاك حديث الغاشية برضو إن شاء الله ለሱነት እላታ عن النبي صلى الله عليه وسلم، لكن لا يكلف الله نفسا إلا وسعها። ረቢ ለህቤካታ ምነ ቁርአን፣ إذا جاء نصر الله، قل هو الله أحد، قل يا أيها الكافرون، أرأيت الذي፣ ረቢ ለህቤካታ ምን ለትቀሪ፣ وإن شاء الله بهذه الطريقة ዎሮክ على الأقل ሰላቱ ልሰሌ። መሰለን ኡስረት ዐባይ ምን ገብእ አጀኒት ብታ ወአንስ ብታ፣ ወመሰለን ነፈር ሀለ፣ ያኒ ዐለ አቀል ልትሃገዮም ወአሕካም ወዲኖም ዘክሮ። እለ ትረከበት ምን ገሰኒ ተኢትረከበት ምን ገብእ፣ المهم إن شاء الله الإنسان ሰላቱ ልሰሌ። والعيد عموما إن شاء الله يعني الأصل فيه هو أن نشكر الله ወረቢና ንሐምድ ወረቢና እሉ፣ ያኒ፣ እግሉ እመጅድ፣ لتكبروا الله ልብል ረቢ፣ لتكبروا الله፣ ያኒ፣ في النهاية ሐቆለ ሶም ለአንተ፣ معناها ننتهي بالتكبير፣ ወረቢኩም ዐቢቱ፣ ወረቢ፣ ያኒ፣ ፈታይናቱ፣ ወረቢ ሕና እግሉ እንሸጌህ። إلا المهم፣ ሕዚት ምንና እላተ إن شاء الله، ونحاول قدر الإمكان። وفي نفس الوقت برضو ለአጀኒትነ ነአፍርሖም፣ ያኒ ለገድም ለኮሮና ለበለድ ማልአት ህሌት እንደ እምቤ ለአዳም ገድም ስጅን ኢነአትዩ። نحاول إن شاء الله እተ ዳክለ ቤት ለሙምክን በርናምጅ እንወዴ ወአጀኒትነ ነአፈርሕ ወአዳምነ በርዱ ግዋሬነ ምስሎም إن شاء الله نتواصل وبرضو تلفونات ምን ብነ ምስለ አዳምነ إن شاء الله نتواصل። فعلى كل ለዓረፋ ሕዙን ኢኒዳየ፣ ያኒ إن شاء الله دائما فرح ተ ويجب أن نفرح بإذن الله سبحانه وتعالى، علينا أن نفرح، والحياة هكذا، يعني الحياة بكل ما فيها يجب الإنسان أن يعيشها، ليبلوكم أيكم أحسن عملا. فده تقريبا إن شاء الله. بارك الله فيك. خلاصة يعني. جزاك الله خيرا. لو كان يعني عديد لغة إريتريا ساهو والعفر، يعني كنا، إذا حصلنا الناس، يعني إن شاء الله، يعني والمفتوح المجال، يعني. نعم. الشيخ برهان، ገሊኦም ይሓቱ ኣለዉ፣ ጽባሕ ድዩ ድሕሪ ጽባሕ ኢሎም? ዒድ። ዒድ እንሻኣላህ በቲ ሩእያ ሸርዕያ ክረኣይ እንከሎ፣ ኢዕላን ምስ ተገበረ፣ በቲ ቦታታትና ዘለና ንሕና፣ ኣብ ቦታትና፣ ኣብ ዓዓድና፣ ብደረጃ መንግስቲ ኣዋጅ ምስ ኣበሉ፣ ሽዕኡ ዒድ ኢልካ። ብኸመይ ይውሰን? ሕጽር ኣቢልካ ትነግረና፣ ብኸመይ ይውሰን ዒድ ከምዚ ኢልካ? መን እዩ ሰይድና ዝውስኖ? መሐመድ ሰለላሁ ዐለይሂ ወሰለም ኢሎምና ብዛዕባ ወርሒ ናይ ረመዳን፣ "صوموا لرؤيته وأفطروا لرؤيته።" ስለዚ ወርሒ ኢኻ ትርኢ። ወርሒ ናይ ወርሒ ሻዕባን ምእንትን ረመዳን ክኣቱ ኢልካ ተገዲስካ ማለትሲ ትሪኦ። ድሕሪ ደኣ ወርሒ ናይ ሻዕባን ተጨሪሹ ወርሒ ረመዳን እንተ ደኣ ኣትዩ ትጸውም። ከምኡ እውን ክወጽእ ከሎ ከ ድማኒ ነፍሲ ወከፍ ከኣኒ ተገዲስካ ከኣ ወርሒ ረመዳን ወጺኡ ድዩ ወጸን ድማ ኢልካ ትርኢ። እንተ ደኣ ርኢኻዮ፣ ያኒ ካብ በረኻ ውጽእ እንተ ኢልካ ይረኣዩ። ወርሒ ክወጽእ እንከሎ ይረኣዩ። ኣይተረኣየን፣ ብደበና ብገለ እንድሕር ተሸፊኑ፣ 30 መዓልቲ ትጸውም፣ መበል 1 ሸዋል ክትብል ከለኻ ከኣ ዒድ ይኸውን ኣሎ ማለት እዩ። ስለዚ ንሕና ከኣ ሎሚ ንምንታይ ከምዚ ኢልና ወጺእና ኣብዚ ሕጂ ታህኒኣ ጌርና? ለኣኑ እቲ ሽግር ምውጻእ ስለ ኣብ ግዜ ዒድ ክልኩል ስለ ዝኾነ፣ ክትወጽእ ከም ድላይካ ስለ ዘይትኽእል፣ ኣብ ገለ ገለ ዓድታት ሕጂ ክልኩል እዩ ዘሎ፣ ኣብ ገሊኡ ድማ መፍቱሕ እዩ ዘሎ። በዚ ምኽንያት ኣቐዲምኩም ጸዊዕኩምና ምእንትን ብዛዕባ ናይ ዒድ ክንዘራረብ፣ ንሰብ ክንፍልጥ ወመብሩክ ክንብል። እወ። እምበረይ ጌና ጽባሕ ዒድ ድዩ ድሕሪ ጽባሕ ድዩ ዒድ፣ ኣላሁ ኣዕለም። እወ። ጽባሕ እንተደይ ኮይና፣ ጽባሕ እንተ ደኣ ጸይምና፣ ድሕሪ ጽባሕ ግዴታ እዩ። ግዴታ እዩ። እወ። ካብ 30 መዓልቲ ወዲ ሰብ ኣይጸውምን እዩ። ያ 29 ክኾና ኣለወን፣ ወይ ድማኒ 30። 30 ካብኡ ንንዮ ኣይትጸውምን ኢኻ። ብፍጹም ዒድካ ኣትዩሎ ኣብቂዕካ ማለት ኢኻ። ባረከላህ። ወላኪን ናይ በይንኻ ክትዒድ ኣይትኽእልን ኢኻ፣ ንበይንኻ ድማ ክትጸውም ኣይትኽእልን ኢኻ። ሰይድና መሐመድ እንታይ ይብሉ? الفطر يوم يفطر الناس والصوم يوم يصوم الناس. أو كما قال عليه الصلاة والسلام، الصوم يوم يصوم الناس والفطر يوم يفطر الناس. ምስ ሰብ ኢኻ ተፍጥር፣ ምስ ሰብ ኢኻ ትጸውም። ምስ ሰብ ኢኻ ትጸውም፣ ምስ ሰብ ኢኻ ተፍጥር። ሪኢኹም? እወ። ስለዚ እዚ ንተሓቶ ዝሓትካን መብርሂ፣ እንሻላ በሪሃ ክትከውን፣ ወረቢ ይቀበለልና ወይቀበለልኩም ንብል። بارك الله فيك، شيخ برهان. إن شاء الله حنتكلم كمان الناس، يعني، كيف يكون بعد رمضان، وهذا فيه أهمية، إنه هل يرجع إلى ما كان عليه، يعني، من الخطأ، وإن شاء الله يكون عندنا في هذا الموضوع. طيب، أبو إدريس. حياك الله. أبو إدريس؟ إيه، نعم، إيه، نعم. يا هلا وسهلا. السلام عليكم أبو إدريس. وعليكم السلام ورحمة الله وبركاته. شوية، صوتك شوية بعيد. معلش، عشان احنا وقت الآن يعني تقريبًا صلينا الفجر، فآخذنا. طيب، السلام عليكم ورحمة الله أولًا. عليكم السلام ورحمة الله وبركاته. حيا الله أبو إدريس، حيا الله أبو إدريس. من أمريكا تتصل ولا من فين؟ من أمريكا، نعم، نعم، من أمريكا. جزاك الله خير أبو إدريس، يا مرحبا. حيا الله شيخ، دكتور حسن. أهلًا، أهلًا وسهلًا، مرحبا أبو إدريس. والشيخ برهان، عيدكم مبارك، كل عام وأنتم بخير. كل سنة وأنتم طيبين، الله يتقبل منا ومنكم. الأعمال إن شاء الله. آمين. إن شاء الله العام القادم في الأراضي المقدسة إن شاء الله. بإذن الله، بإذن الله. وكذلك بلادنا. إن شاء الله. كان عندي ملاحظة الشيخ برهان عن الإعلان حقكم. بالتقرينيا إذا تسمح لي. تفضل، تفضل. فيها كلمة يوهانا، وهذه فيها ملاحظة، يعني إنه يوهانا تابع للقدسية عند النصارى يعني. فلو كان تقول ርሑስ يعني كان أفضل يعني. أبشر. خلاص، إن شاء الله. ተቐቢልናያ ኣለና ነቐፌታ ናትካ ንቕይራ بإذن الله. لا، لا، ነቐፌታ ኣይኮነን፣ بس يعني تنبيه فقط يعني. إن شاء الله እታ ኣቡ ኢድሪስ ሰምዓና ኣለኻ፣ إن شاء الله እታ ملاحظة ዝሃብካያ إن شاء الله ክንሪኣ ኢና፣ በፂሓ ኣላ። تهنئة ንህዝቢ ኤርትራ ኣብዚ ናይ ዒድ ማለት እዩ፣ ናይ ሓጎስ መዓልቲ ትህቦ ነገር ክንዕድል ክበካ إن شاء الله. طيب، أعيد جميع أهلنا في داخل إريتريا الحبيبة التي حرمنا منها فوق 50 سنة، لا زلنا ننتظر فرج الله لرؤية أهلنا وأرضنا. والآن طبعا كل العالم في السجن، سجن مؤقت إن شاء الله. حتى أمريكا العظمى صارت أمريكا المسجونة يعني. فسواسية الحمد لله، ربنا جعل العالم كلها سواسية. وعيد بلادنا طبعا أفضل بكثير من الأعياد هنا في الغربة، ولكن نقول عيد مبارك، كل عام وأنتم بخير لأهلنا في المهجر، في السودان، في أوروبا، في أستراليا، في أمريكا، والأصل طبعا اللي في إريتريا إن شاء الله. وجزاكم الله خير لبرنامج حافل زي برامجكم لتهنئة الإريتريين في أيام العيد وأيام النصر إن شاء الله. بارك الله فيك. ايش تدينا نصيحة للشعب الإريتري يا أبو إدريس؟ والله الشعب الإريتري ካባይ ነሲሓ ዝደሊ ሸዓብ ኣይኮነን። ربنا بس يجمعنا به يعني ويصبرنا للغربة، وإن شاء الله يكون نصر قريب على أساس نلتقي بأحبابنا في داخل إريتريا يعني. جزاك الله خيرا، جزاك الله خيرا. بارك الله. بارك الله فيك. الله يسلمك. شكرا، جزاك الله خير. في مداخلة من أبو إدريس من أمريكا، فعلا أبو إدريس. السلام عليكم ورحمة الله. وعليكم السلام ورحمة الله وبركاته. طيب، دكتور حسن، ما أعطيتنا من ذكرياتك، يعني ذكريات الريف والعيد مع الشعب الإريتري في العيد. هو يعني حقيقة يعني مهما حاول الإنسان أن يعني يعيش لحظة العيد، لن تكون أجمل من ذكريات الطفولة وذكريات الأهل وذكريات الأرض التي الواحد على الأقل هو ينتسب إليها. يعني عشنا فترات طويلة وعشنا أعياد طويلة خارج إريتريا، وإن كان الواحد عاش فترة بتاعت طفولة يعني في إريتريا، عاش فيها على الأقل كيف كانت الحالة، حالة العيد عندنا، وكيف أن الناس يبدأون الصلاة، ثم بعد ذلك يعني تبدأ الأسر. والحالة الريفية طبعا تختلف عن الحالة المدنية. الحالة الريفية غالبا كانت مصحوبة بنوع من بعد الصلاة وبعد الهناية طبعا عندهم مسألة الطرب ومسألة أنهم يحاولوا على كل يعيشوا بعض الأجواء يعني يعبروا فيها عن فرحتهم، يعني يعبروا فيها عن فرحتهم، وربما كانت تصاحبها مخالفات يعني خاصة، لكن لو خلت من المخالفات فهي فيها جوانب إيجابية، يعني أشبه ما تذكرنا بواقع الحبشة في مسجد النبي صلى الله عليه وسلم. عليه الصلاة والسلام. وقد كانوا يجيدون اللعب والضرب على الأرجل، وكان هذا على كل خاصية من خصائص الحبشة بشكل عام يعني. صح. ما شاء الله. فلا زال أنا في تقدير شعبنا بالذات الأريتري محافظ على هذه الحالة وهذه الخصوصية على وجه التحديد. وكانت أيضا حالة الأكل المشترك، وأن الناس تجمع على الأقل أكلها وتحرص أنه ما يكون كل واحد يكون يأكل في بيته. غالبا جيران المتقاربين يجمعون طعامهم ويجمعون أطفالهم ويتواصلوا، فيكون يجمع ما بين العيد في المصلى وكذا، وما بين الفرحة العامة أيضا عند الجيران. ثم أيضا يبدأ غالبا الكبار يأخذون بعضهم البعض ويمروا على البيوت. أيوة. يعني بعض المشايخ خمسة ستة يحاولوا أيضا أن يمروا على الأسر على الجيران يمروا على الجيران ويعبروا. طبعا هنا نلاحظ أن الأطفال يحرصوا قدر الإمكان أن يحشدوا ويكونوا خلف هذه. أيوة. نحن كنا نشكل جبهة يعني في هذه الوضعية، إنه على الأقل نكون خلف آبائنا وخلف أجدادنا، ونحاول أيضا نسجل نوع من الحضور وكده يعني. ما شاء الله. فعلى كل الوضع كان جميل، وكانت ذكريات يعني حقيقة جميلة جدا يعني. نعم. الله يسلمك. أرجع للشيخ برهان. أكثر الناس يفكر لما يقال إنه علماء كأنهم ما عندهم ذكريات في طفولهم، يعني لازم يطلع هذا الطفولة والعيد خاصة. ወላሂ ከምቲ ዝበልኩሞ ፍዕለን ኣነ እንታይ ይዝከረኒ፣ ኣቦይ ረቢ ርሓመሉ ሕዝኒ ክኸይድ ከሎ ንሾቕ ቹፖሊኒ ክዕድገልካ እየ ሰኣኒ ክብለኒ ከሎ፣ ቹፖሊኒ፣ ቹፖሊኒ፣ ቹፖሊኒ። ሳእንስ ቹፖሊኒ፣ ቹፖሊኒ ኣዞን ናይ ኢጣሊ ይመስለኒ። ቹፖሊኒ ይበሃል ነይሩ፣ እዚ ዝከረኒ። ዓብዱልቃድር ቺፖሊኒ፣ الله يرحمه። ዓብዱልቃድር ቺፖሊኒ። ዓብዱልቃድር ቺፖሊኒ ይበሃል ነይሩ። እንዳ ሳእኒ እዮም ነይሮም። ናቱ እያ ነይራ እታ እንዳ ቺፖሊኒ። ኢኻ እንዳ ቺፖሊኒ ከም ወኪል ኮይኑ ክብለኒ ከሎ ኣቦይ ሕጁ ብጣዕሚ ሕጎስ ነይረ። ክዳን ድማ ፖሊስተር ስረ ከስፍየልካ እየ ዝወደይ ይብለኒ ነይሩ። ሕጂ እዛ ቺፖሊኒን ፖሊስተር ቅድሚ ክንደይ ዓመት ትፈልጣ ኣለኻ? እዚ ሕጂ لا يقل عن 40 سنة፣ 40 ዓመት። 40 ዓመት። ቅድሚ ዓመት ዝከረኒ። እዚ የሐጉሰኒ ነይሩ። ቺፖሊኒ ክትክደን ኢኻ፣ ፖሊስተር ኣብ ግዜ ደርጊ እዚ ተቕሪበን። ግዜ ደርጊ እዩ። ግዜ ደርጊ። ግዜ ደርጊ እዩ። እቲ ብጣዕሚ ከዓ ደሐጉሰና ዝነበረ ከም ቆልዑት ኢና ነርና፣ ወዲ 6 ዓመት፣ ወዲ 5 ዓመት ኮረሜለ ክቡና ከለዉ፣ ዒድ ድሕር ተባሂሉ ኮረሜለ ክንበልዕ ከለና ብጣዕሚ ንሕጎስ ነርና። እዚ ብዒድ ፍጥሪ እዩ። ኣብ ዒድ ዓረፋ ኸ እንታይ የሐጉሰኒ ነይሩ? ቁልዋ። الذبيحة። ቁልዋ ተሰሪሓ ፎኽፎኽ ኢላ ብእንጀራ ጣፍ ክትቅረብ እንከላ፣ ያ ሰላም። بارك الله فيك። በስ ሕጂ ጸይሚ እዩ ዘሎ ሰብ። ሕጂ ሰብ ጸይሚ እዩ ዘሎ። ላኪን ንሕና መዘኻኸሪ ኢኹም ትብሉ ዘለኹም። እዚ ንዘክር ነርና። ወረ እንዳገሊኦም ገና እንዳተሓረደት እንከላ፣ ገና ከይወድኡ እንከለዉ፣ ካብ እግራ፣ ካብ ታሽማ ቁሩብ ቁሩጥ ቁሩጥ ኣቢሎም፣ ቁሩብ ቁሩጥ ቁሩጥ ኣቢሎም ይቐርብዎ ነይሮም። እዚ ከዓ የዘኻኽረና ንብለካ። ዓድና ብጣዕሚ፣ ያዕኒ ብሓቂ ዓዲ ጥዑም ዓዲ እዩ ነይሩ። ላኪን ብሰንኪ ዘንብና ካብ ዲና ስለ ዝረሓቐና፣ ረቢ ድማ ካብዚ ኩሉ ሽሻይ የርሕቐና። ያ እታ ሙሲባ ዘላ። ናብ ረቢ እንተ ተመሊስና፣ ቶባ ተኢልና፣ ኩሉ ዝኸደና ረቢ ስብሓን ወተዓላ ክመልሰና እዩ። ዓድና ክዕርየና እዩ። ጥዑያት መንግስቲ ክህበና እዩ። بإذن الله. دكتور، في شيء تذكر يعني؟ ذكرى بسيطة حقيقة ذكرني بها يعني الآن فضيلة الشيخ. بس أحببت هنا أولا أن أترحم على الوالد عليه رحمة الله، والدي عليه رحمة الله، وأنبه الآباء في مسألة مهمة جدا. يعني أنا وأنا عمري 5 سنوات، أذكر هكذا عمري 5 سنوات، ودنيا عيد، الوالد قبل العيد دائما يذهب إلى المدن، إما يذهب إلى هيكوتا وإما يذهب إلى كسلا. فأذكر في هذا العيد جاب لي كورة بلاستيكية خضراء. طبعا ما معهود في الريف، ما في كورة، ما في شيء. لكن أذكر إنه هذه الذكرى لم تضع مني. يعني تصور إنه كل شيء ممكن أنساه، لكن هذه الكورة اللي جابها وأنا صغير وأنا في الريف، ما في، نحن أبناء غنم وبقر وكده. فكان الحي كله يضحك من إنه والله ماذا يفعل يعني هذا الرجال جايب كورة. فأنا الشيء دار أقوله هنا، احرصوا يا آباء، اربطوا دائما أبناءكم بذكرى. يا سلام. يعني في المناسبات أحرص إنه، يعني أنا ما الذي يجعلني الآن بعد كم و40 سنة مثلا أتذكر هذه، لأنه لفتة ما كانت معهودة. يعني لاحظت في أبناء الريف ما في حد يجيب كورة. لكن هذه اللحظة أو هذه اللقطة لا يمكن أن تضيع. فأنت أيضا أصنع قدر الإمكان مع ابنك لقطة من اللقطات إن شاء الله التي يظل على الأقل يذكرها. ونسأل الله سبحانه وتعالى أن يغفر لنا ولوالدينا ولعموم المسلمين. بارك الله فيك. جزاكم الله خيرا. شكرا. إن شاء الله نطلع فاصل ونرجع إن شاء الله. السلام عليكم ورحمة الله وبركاته። ኣብ እስልምና ቀንዲ ናይ ሕግታት ዕላማ ኣብ መንጎ ሙስሊሚን ሓደ ልብን ሕውነትን ፍቕርን ክህሉ እዩ። በዚ ምኽንያት ድማ ኣላህ ስብሓንሁ ወተዓላ ብሓባር ኮይንካ ዝግበር ዒባዳት ኣምልኾ ሓጊጉ። ሓደ ካብኡ ድማ ሰላት ኣልዒድ እዩ። ነቢይና መሓመድ ሰለላሁ ዐለይሂ ወሰለም ንኹሉ ህዝቢ ናብ ሰላት ኣልዒድ ክወፁ ይእዝዙ ነይሮም። ደቂ ኣንስትዮ ወላ እውን ናይ ኣዴታት ሓይድ ይሃልወን። ነዚ ኣመልኪቱ ከምዚ ይብል ረሱል ሰለላሁ ዐለይሂ ወሰለም፣ ነዚ ጽቡቕ ስነ ምግባር ክሪኣ ከምኡ እውን ዱዓን ኹጥባን ናይ ሙስሊሚን ክሰምዓን ይብሉ። ነዚ ዓብዪ በዓል ዒድ ነብስኻ ምሕጻብ ምጽብባቕ ይግባእ። ቅድሚ ሰላት ኣልዒድ ድማ ብሰለስተ ተምሪ ከተፍጥር ካብ ሱና እዩ። ሰላት ኣልዒድ ጸሓይ ክንዲ ኲናት ዝኸውን ምስ ወጸት ይጅምር። ካብ መስጊድ ወጺእካ ኣብ ደገ ምስጋድ ይምረጽ። ኣብዚ ግዜ እዚ ናይ ኮሮና ሕማም ዘለዎ ግዜ ግን ዒድ ኣብ ገዛኻ ከምቲ ኣግባባ ጌርካ ብዘይ ኹጥባ ክትሰግድ ይከኣል እዩ። ኣብ ሰላት ኣልዒድ ኣዛንን ኢቓማን ድማ ኣየድልን እዩ። ነቢና መሓመድ ሰለላሁ ዐለይሂ ወሰለም ከምዚ ይገብሩ ነይሮም። ኣብ ዒድ ኣልፊጥር ወይ ኣድሓ ናብ መስጊድ ምስ ከዱ ቀጥታ ሰላት ይጅምሩ ነይሮም። ሰላት ኣልዒድ ክልተ ረክዓ እየን። ኣብ መጀመርታ ሽዱሽተ ተክቢራት፣ ድሕሪ ተክቢረት ኣልኢሕራም፣ ብድሕሪኡ ኣልፋቲሓ፣ ሱረት ኣልኣዕላ ወይ ሱረት ኣልቃፍ ንቐርእ። ኣብ ካልኣይቲ ድማ ሓሙሽተ ተክቢራት፣ ኣብ ኩለን ተክቢራት ኢድና ሓፍ ነብሎ። ብድሕሪኡ ሱረት ኣልፋቲሓ፣ ሱረት ኣልቃሽያ ወይ ሱረት ኣልቀመር ክቕራእ ይምረጽ። ድሕሪ ሰላት ኢማም መደረ ኹጥባ ልክዕ ከም ናይ ጁምዓት ኹጥብኡ ኣብ ክልተ ይኸፍሎ። ኩሉ ሰጋዲ ድማ ነዚ ኹጥባ ክሰምዕ ዝበለጸ እዩ። ሰላትን ኹጥባን ምስ ተወድአ ሰጋዲ ካብቲ ቦታ ቅልጥፍ ኢሉ ክኸይድ ይምረጽ። ሰጋዲ ንገዝኡ ክምለስ እንከሎ በቲ ዝመጾ ዘይኮነስ ብኻልእ ሸነኽ ክምለስ ይፍቶ። ሰላት ኣልዒድ ንዝሓለፈቶ ልክዕ ከምቲ ኣግባባ ገይሩ ብዘይ ኹጥባ ይቐድያ። ናይ ዒድ ሓጎስ ምሉእ ኣይከውንን እዩ ብዘይካ ትእዛዝ ናይ ኣላህ ብምፍጻምን ሕግታቱን ትእዛዛቱን ድማ ኣብ ግብሪ ብምትርጓምን እምበር። ኣላህ ከምዚ ይብል፣ ومن يطع الله ورسوله فقد فاز فوزا عظيما. ራድዮ ሰላም ንሰላምን ንስኒትን። ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ሰማዕትና ከመይ ትኾኑ? ክሳብ ሕጂ ምሳና ኣብ ሬድዮ ሰላም ኢኹም ዘለኹም። ብዋትስኣፕ ኣቢልኩም ክትድውሉና ትደልዩ 00447947831417፣ ከምኡውን ኣብ ኤርትራ ኮንኩም ክትርእይዎ ትደልዩ 12687 ናይል ሳት ኢልኩም ኣብ ሬድዮ ክትረኽብዎ ትኽእሉ ኢኹም። ኣብ ካልእ ከዓ ምናልባት ፌስቡክ ከምኡውን ትዊተር ዩቲዩብ ኣለና፣ ክትከታተሉ ትኽእሉ ኢኹም። እንሻኣላህ ናብ ሓፍትና ኡስታዝ ኸዲጃ። ኡስታዝ ኸዲጃ معي؟ السلام عليكم. وعليكم السلام ورحمة الله وبركاته. السلام عليكم ورحمة الله وبركاته. في البداية نهنئ، يعني نرحب أول شيء بأسرة سلام، ويشرفني ويسعدني جدا إني أنا أنضم لكم في هذه المداخلة السريعة. أحب أن أنا أهنئ الأمة الإسلامية وجميع مستمعينا ومستمعات راديو سلام حول العالم بدخول العيد السعيد، عيد الفطر المبارك. نسأل الله سبحانه وتعالى أن يجعله عيدا مباركا، وأن يرفع عنا وعن الجميع هذه الغمة، وأن يرفع غضبه عنا، وأن يتقبل منا صيامنا وقيامنا وصالح عملنا، ويجعلنا من عتقائه من النار. آمين. في الحقيقة العيد دائما يعني له ذكريات وشجون كثيرة جدا، لكن بالنسبة لي صراحة أنا قضيت أغلب العيد بعيدا عن البلاد، يعني في الغربة. وهي حقيقة يعني لا نعتبرها غربة، لأننا نحن في وسط إخواننا المسلمين والجميع يعني. فذكريات العيد جميلة جدا. ومن هذا المكان فقط أنا أحب أن أنا أنبه على شيء مهم جدا في موضوع ذكريات العيد. لنحاول يعني إن إحنا قد ما نقدر إنه نوجد أو نخلق سنة في العيد، تكون هذه السنة مبدأها من عندنا ثم يتوارثها أبناؤنا. فاجتماعات العيد هي اجتماعات يعني ممتازة جدا ومميزة جدا، وسبحان الله تحدث يعني تلقائيا. فكلما احنا حرصنا ان احنا نستغل هذا الاجتماع وهذه الزيارات فيما فيه خيرنا وخير أبنائنا وخير أمتنا، وتعليمهم كل ما يمكن تعليمهم إياه بطريقة صحيحة وبطريقة تناسب هويتنا نحن، راح يظل دائما هذا العيد هو ليس للبهجة فقط، إنما هو للاجتماع والتعلم وحصول الخير الكثير. وبهذا الشكل نحن بنجمع من يعني السعادة والفرحة بالعيد، ونجمع أيضا العمل الصالح والأجر العظيم في هذه الاجتماعات اللي تحدث. يعني الحمد لله رب العالمين، ما نقدر نقول ولا نشتكي إنه أعيادنا صارت يعني بعيدا عن الأهل، لأنه في كل مكان أوجدنا لنا أهل، وأوجدنا لنا أقارب، وأوجدنا لنا أصحاب، وأوجدنا لنا أحباء. فنتمنى من الله سبحانه وتعالى فقط إنه نحن كلنا نحاول نحن نستفيد من فرصة العيد بالاحتفال وإحياء السنة، وباستغلال هذا التجمع لتعليم الناس وتوجيههم ونقل الخير وإيجاد سنة حسنة، لأنه من سن سنة حسنة في الإسلام كان له أجرها وأجر من تبعهم إلى يوم القيامة. يا سلام. فبدلا من المظهر المعاكس لنا، يعني فيما يعني بعض الناس يتبعوا المنهج المبهرج جدا ومبالغات في العيد، نحن نتبع المنهج الآخر ونحيي السنة التي تركوها الناس، ونحيي فيه سنة التكبير بالذات داخل البيوت. لأنه حلاوة العيد هي صراحة هي في التكبيرات المستمرة والتهنئة والتذكير بهذا الفضل العظيم، وتذكر إخواننا في كل مكان على هذه الأرض، إخواننا المسلمين بما هم فيه يعني، وما نحن فيه من الخير العظيم. أسأل الله سبحانه وتعالى أن يجعل هذا العيد عيدا سعيدا، وأن يرفع غضبه وسخطه عنا، وأن يعيد للأمة عزها ومجدها، وأن يعيد قوتها أيضا. آمين. وشكرا لكم في هذه يعني في هذه المداخلة الظريفة يعني الجميلة جدا التي سمحتوا لنا فيها. الله يسلمك، جزاك الله خير وشكرا، بارك الله فيك. عيد مبارك وكل سنة وأنت طيبة. اللهم آمين. الله يسلمك. وأنتم طيبون إن شاء الله تعالى. يحييك. معنا شيخ عبد العليم. شيخ عبد العليم؟ موجود. أهلا وسهلا شيخ عبد العليم. ኣይረሳዕናካን። أبشر. الله يسلمك. እሞ ናይ መጨረሻ ታህኒኣ ትበና ንህዝቢ ኤርትራ፣ ዕድል ክበካ። طبعا الحمد لله رب العالمين، والصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. እዚ ዒድ እዚ ኣብዚ እዋን እዚ ምምፅኡ፣ ኣብቲ ጨንቅን ፀበባን ህዝቢ ዓለም ደለዎ ምምፅኡ፣ ንገዛእ ርእሱ እቲ ተስፋ ክትቆርፅ ከም ደይብልካ፣ ኩሉ ግዜ ድሕሪ ፀበባ ራህዋ ኣሎ። ድሕሪ ጨንቂ፣ ድሕሪ ዓቕሊ ፅበት ሓጎስ ደስታ ኣሎ። ስለዚ ኣልሓምዱሊላህ እዚ ዒድ እዚ፣ እዚ ረመዳን እዚ ብሰላም ሓሊፉ፣ ብሰላም ፀይምናዮ። እሞ ከዓኒ ሕጂ ዒድ ከነኽብሮ ስለ ዘለና፣ ድላቦ ኣነ እቲ ሓጎስ ኣብ እስልምና ዕብዳን ማለት ኣይኮነን። እንታይ ደኣኒ ከመይ ጌርካ ነቲ ረቢ ካብቲ ዒባዳ ድነበርካዮ ናብ ካልእ ዒባዳ ክትቅየር ስለ ድኾንካ፣ እቲ ትድሰቶ እውን ረቢ ድቕበሎ ክኸውን ኣለዎ። ምኽንያቱ ሓጎስ ማለት ምስ ዘይ ፍቀደካ ሰባት ኮፍ ኢልካ ዒድ ኢልካ ብሕጃ ወይ ከዓ በቲ ምኽንያት ናይ ዒድ ኢልካ ክትገብሮ ረቢ ኣይፈትዎን እዩ። ስለዚ ምስ ኣንስትና፣ ምስ ደቅና፣ ምስቶም መሓርምና ኮፍ ኢልና በቲ ረቢ ድሸርዖ ጌርና ዒድ ነኽብር ይብል ኣሕዋተይ ማለት እዩ። ኣብ ርእሲኡ ድማኒ እቲኦም ከምዚ ኸማና ዳኣምሰሉ ብስደት መሪርዎም ደሎ እሞ ኸዓ ኣብ ክፉእ ቦታ ደለዉ ምዝካር፣ እሱ ማለተይ ከዓኒ ኣብቲ ናይ ላጅኢን ቦታ ደለዉ፣ ብፍላይ ከዓ ኣብ ምብራቕ ሱዳን፣ ከምኡ እውን ኣብ የመን፣ ከምኡ እውን ኣብ ጅቡቲ፣ ከምኡ ከዓ ኣብ ኢትዮጵያ ዘሎ ህዝብና ኣብዚ ዒድ እዚ ከመይ ገይሩ ይሓልፎ ኣሎ? እንታይ ከ ጌርና ከነቃልለሎም ንኽእል? እዚ እንሻኣላህ ከም በዓል ዶክተር ሓሰን፣ ከም በዓል ዶክተር ሸኽ ቡርሃን ሓቢርካ ነቲ ህዝቢ ናብዚ ነገር እዚ ምድፋእ ኣገዳሲ ኸውን። እቲ ጨኒቕዎ ጸቢብዎ ዘሎ ህዝብና ሓጎስ ከመይ ገይሩ ክስምዖ ከም ዝኽእል ከነእትወሉ ክንጽዕር ኣለና። ረቢ ዝመጽእ ዘሎ ዓመት ኣብ ሃገርና ናጽነታ ረኺባ ድሕሪ ክልተ መዓልቲ ናጽነት ክኽበር ከሎ፣ ላኪን ዘድልየና ዘሎ ሓርነት ረኺባ ሰላምን ራህዋን ማዕርነትን ሕግን ከቢርሉ ዝነብር ዒድና ብሰላም ንኽብረሉ ክገብረልና ንረብና ኣለና። ኣሚን ኣሚን። ባረከላሁ ፊክ፣ ጀዛከላሁ ኸይረን። ሸኽ ዓብዱልዓሊም ኢድሪስ ካብ ሪያድ ክዛረበና ጸኒሑ። ዒድ ሙባረክ እንዳበልኩ በዚ ፋንወካ ማለት እዩ። ሽኩረን ጀዛከላሁ ኸይረን። ተፍቂድካለይ ሙዳኸላ ኣላትኒ። ኣብዛ ናይ እዛ ዝበላ ሕጂ ሓውና ሼክ ዓብዱልዓሊም። ዓብዱልዓሊም ይብል ኣሎ፣ ዒድ ክኸውን እንከሎ ዒድ ምስጋኔ ናይ ረቢ እዩ። ዒድ ታሕጓስ በቲ ረቢ ሕጊ ዘፍቀዶ እዩ። ዒድ ናይ ዕብዳንን ናይ ሰኽራምን ናይ ምንዝርናን ናይ ሕማቕ ተግባር ኣይኮነን። ናይ ጓይላን። ናይ ጓይላን ኣይኮነን። ስለዚ ንሕና ህዝቢ ኤርትራ ክንሕጎስ እንከለና መዓል ኣሰፍ፣ ክሱሰን ኣብ ሓጎስና ናይ ናጽነት ኤርትራ ይኹን ሓጎስና ናይ ዝኾነ ይኹን እዚ ናይ ሓጎሳታት ረስሚየ ብደረጃ መንግስቲ ዝግበር፣ እዚ ዝል ኢልካ ክሳዕ ንግሆ ምሕዳር ወኣንስትና ሰብኡትን ተሓዋዊስካ ምግባር፣ እዚ ኩሉ ሙንከር ረቢ ዘይፈትዎ እዩ። ኩሉ ዓመት ዓመት እዚ ክንገብር ከለና ድማ ረቢ ድማ ሕማቕ ኣስልጠልና። ስለዚ ኦ ህዝቢ ኤርትራ ቶባ ንበል፣ ንግደፎ። እዚ ተሓጓስ ተኾይኑ ተሓጎስ፣ ረቢ ኣይተሓጎስ ኣይበለካን፣ ኣይትጻወት ኣይበለካን። ላኪን ብሕጊ በቲ ሸርዒ ረቢ ዘፍቀዶ፣ በቲ ካብ ሓራም ተኸልኪልካ፣ ካብ ረቢ ዝጸልኦ ርሒቕካ፣ ረቢ ዝፈትዎ ክንደይ ነገራት ድማ ኣሎ። በቲ ረቢ ዝፈትዎ ጌርካ ክትሰርሕ ትግባእ። ኣማ እዚ ኣንስትና ሰብኡትን ተሓዊስካ ጓይላ ክግበር ድም ድም ዋ ደርፍታት ኢልካ እሞ ክሳዕ ወጋሕታ ድማ ላ ፈጅሪ ኣይስገድ ላ ዙህሪ ኣይስገድ። ከምዚ ድዩስ ከመይ ኢሉ ኼር ክወርደና? ስለዚ ጀዛሁላሁ ኸይር፣ እዚኣ ከምዚ ገይሩ ክንብሃን ከሎ ንሕና ከዓ ንንብህ። ዒድ ክበሃል ከሎ በቲ ረቢ ስብሓን ወተዓላ ዘፍቀዶ ክኸውን ኣለዎ። እንሻኣላህ እዚኣ ከም ፕሮግራም ክምለሳ እየ። ምክንያቱ ዓንተወይ ተዘኪርና ኔና ባዕድ ልዒድ እንታይ ክንገብር ኣለና ትብል ምስታ ናይ ዒድ ከማን ክንብላ ንኽእል ኢና እንሻኣላህ። ወዓሪና ክንሪኣ ኢና። ሕጂ እንሻኣላህ መቃጥዕ ኣለና ናይ ኣስመራ ከመይ ከም ዝነበረ ዒድ፣ ኣብ ካልእ ቦታታት መናጥቕ ኣቑርደት ጊንዳዕ ከምዘይ ከም ዝነበረ መቃጥዕ ናይ ቪድዮ ክንርኢ ኢና። ክቡራት ሰማዕትና ናብ ቪድዮ ክንከይድ። الله أكبر، الله أكبر، الله أكبر. لا إله إلا الله، والله أكبر، الله أكبر، ولله الحمد. صلوا على النبي. إيه، صلوا على النبي. الله أكبر، الله أكبر. لا إله إلا الله، والله أكبر، الله أكبر، ولله الحمد. الله أكبر، الله أكبر، الله أكبر. لا إله إلا الله، والله أكبر، الله أكبر ولله الحمد. الله أكبر، الله أكبر، الله أكبر. لا إله إلا الله، الله أكبر، الله أكبر، ولله الحمد. الله أكبر، الله أكبر، الله أكبر. لا إله إلا الله، الله أكبر، الله أكبر، ولله الحمد. الله أكبر، الله أكبر، الله أكبر. لا إله إلا الله، الله أكبر، الله أكبر، ولله الحمد. الله أكبر، الله أكبر، الله أكبر. لا إله إلا الله، الله أكبر، الله أكبر، ولله الحمد. الله أكبر، الله أكبر، الله أكبر. لا إله إلا الله، الله أكبر، الله أكبر، ولله الحمد. الله أكبر، الله أكبر، الله أكبر. لا إله إلا الله، الله أكبر، الله أكبر، ولله الحمد. الله أكبر، الله أكبر، الله أكبر. لا إله إلا الله، الله أكبر، الله أكبر، ولله الحمد. الله أكبر، الله أكبر، الله أكبر. لا إله إلا الله، الله أكبر، الله أكبر، ولله الحمد. الله أكبر، الله أكبر. السلام عليكم ورحمة الله وبركاته። ክቡራት ሰማዕትና፣ ክሳብ ሕጂ ክትርእይዎ ዝጸናሕኩም ናይ ኣስመራ ናይ ዝተፈላለዩ ቦታታት ዒድ ከመይ ከም ዝሓለፍ ዝነበረ ማለት እዩ። ኩላትኩም ኣብ ዝክርያት እዚ መቸም ሓንጎልኩም ከም ዘሎ ርዱእ እዩ። ብሸኽ ብርሃን ክጅምር፣ ናይ ዝረኣኻዮ ሕጂ ተዘክሮታት እንታይ ኣለካ? ባንዴራ ሒዝካ ብሕልፊ ካብ ኣኽርያ ርኢኻ፣ ካብ ኣኽርያ ክሳብ መስጊድ ሾ ባንዴራ ሒዙ ሰብ ይኸይድ ነይሩ። እዚ ከመይ ትሪኦ? ተደፋኒቐ ተይለካ ወላሂ ብጣዕሚ ዘሕዝን እዩ። ከምዚ ጌርካ እዚ ያኒ ክትሪኦ ከለኻ ምስኦም ደይ ኮይንና ኣላሁ ኣክበር ደይበልና ብጣዕሚ የሕዝነና። ዋንሳቶም ድማ ከምዚ ኢሎም ክገብሩ እንከለዉ ከዓ ብጣዕሚ የሐጉሰና። እዚ ተክቢር እዚ ኣላሁ ኣክበር እንዳበልካ ኣላሁ ኣክበር እንድዒ ኣላሁ ኣዕለም ኣብ ካልእ ዓለም ተልዩ ከምዚ ጌርካ ተክቢር ኢሕያእ ሊሱነተ ተክቢር ከም ዓድና ተረኣየ ክብለካ፣ ከም ዓድና ሳይተረኣየን ክብለካ ክእል። ሊዛሊክ ብጣዕሚ ድሕጉስ እዩ። ብጣዕሚ እታ ነብሲ ፍዕለን ትሓዝን ነዚ ምስኦቶም ደይተሳተፍና። ጠይብ፣ ሸኽ ብርሃን፣ እሙ ኣሕመድ ኣትያ ኣላ። ምናልባት የንፈስል ስለ ዘሎ እቲ ኸጥ ንዕን ክንህብን ቀዳምነት ማለት እዩ። ኣሰላሙ ዓለይኩም እሙ ኣሕመድ። عليكم السلام ورحمة الله وبركاته. ኣህለ ወሳል፣ ከመይ ትኾና እሙ ኣሕመድ? ኣደይ ኑርያ መሓመድ ኑር ክንብለክን፣ ኣዴና ንኹላትና። الله يسلمك، يطول في عمرك يا رب. الله يسلمك، الله يسلمك. بارك الله فيك. يا رب، رب يوفقكم إن شاء الله. الله يسلمك إن شاء الله. ፍዕለን ንሕና ንዓኻትክን ክንርኢ ከለና ሕጂ ኣዴታት ኣብዚ ክሳተፋ ከለዋ ተመሊስና ነዴታትና ኢና ንዝክር ማለት እዩ እቲ ግዜ እቲ። ስለዚ ዝክርያት ከመይ ነይሩ ትዝክርኦ? ፍዕለን እቲ ኣብ ናይ ሃገርና ዒድን ናይ ሓንቲ ቤተሰብ ከመይ ጌርካ ዒድ ተሕልፎ፣ ከመይ እስከ ዘከራልና ካብቲ ዝነበረ። ናይ ዒድ ናይ ዓድና ደኣ መሻኣላህ ተባሪከላህ፣ መሻኣላህ ተባሪከላህ። ምትሕውዋስን ምርኻብን ቆልዑትና፣ ነብስና፣ ዓበይትና፣ ኩልና ኣልሓምዱሊላህ። ከመይ ሓሊፉ? ናፊቕናዮ ኣለና ሃገርና፣ ረቢ ይሃበና ኢልና ንትምነዮ ኣለና ኢንሻኣላህ። ማሻኣላህ። እስከ ካብቲ ዝነበረ ናይ ዒድ ናይ ቀደም እንታይ ትዝክራ? ኣቦታት መስጊድ፣ እታ ቆልዑት ፍዕለን ሓጻጺብክን ንቆልዑት ንመስጊድ ክኸዱ ከለዉ፣ ካብኡ ጀሚርክን ተትነግራና ጽቡቅ፣ ከመይ ጌርክን ተፋንውኦም ነይርክን? ነቦታት ክኸዱ ከለዉ ናብ መስጊድ ክመጹ ከለዉ፣ ኣቆልዑት መጺኦም ኣብ ገዛኹም ክዕይዱ እንከለዉ፣ እዚታት ከመይ ጌርክን ትዝክርኦ? እንዝክሮ ጸቢቕና፣ ኣባዕኬና ጌርና፣ ዕምባባና ጌርና፣ ሕምባሻና ጌርና፣ ሓለዋትና ጌርና፣ ከመይ ጌርና ንሰዶም እሞ ከመይ ጌርና ድማ ንቕበሎም። ዱለትና ምስ ገበርና፣ ጸብሕና ምስ ሰራሕና፣ ከመይ ሓሊፉ፣ እንጀራ ጣፍ ምስ ተሰንከተ፣ መሶብ ዝመልአ፣ ዝኣተወ ሰብ ኣርሕቡ፣ ትፈደሉ፣ ዓድና ኒዕማ፣ ስጋ ምስ ተሓረደ፣ ዝኣተወ ምስ ተቐረበ፣ ተዓሉ ርሕቡ ምስ በልካ። ኣልሓምዱሊላህ፣ እንሻኣላህ፣ እታ ናይ ቀደምና ረቢ ምለሰልና ኢልና ንትመና። ኣሚን። ኣሚን። ኣብታ ዓድና ረቢ ኣኻኽበና። ኣሚን። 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 ኣባዕከ ተደይገርና ደስ ኣይብለናን። ላዝም ኣባዕከ ንገብር፣ ላዝም ሰጋ ሕረድ፣ ጸብሕታት ይስራሕ፣ ዱለትና ንገብር፣ ቅልዋና ንገብር። ኣልሓምዱሊላህ፣ ዓድና ዓዲ ኒዕማ። ላኪን ስብሓንላህ፣ ረቢ ደልይዎ። صوت، انقطع الصوت. جاءت مكالمة. أيوة، ممكن جاء مكالمة. ያ ረቢ። ቅጽል ኣሎ። ዓድኻ ደኣ ዓድኻ እንድዩ። ላኪን ኣልሓምዱሊላህ። መርሓባ ኣደይ ማዕረይ። ያ ረቢ፣ ኒዕማ እዩ፣ ኣልሓምዱሊላህ። እንሻኣላህ ድማ ኣብታ ዓድኹም ከድኩም ድማ እንሻኣላህ ያ ረብል ዓለሚን ክህበኩም ብቁድረቲላህ፣ ብሓይሉ ረብል ዓለሚን። ኣሚን። እንሻኣላህ፣ እንሻኣላህ ያ ረብል ዓለሚን። ኣሚን። መርሓባ ብክ ኣደይ ማዕረይ። ብርሃን ስዒድ ሰላም ይብለኪ። ኣላህ የብርህለክ ሓቢቢ። ያ መርሓባ። ሰላም ከይበልኩኺ ክትከዲ ደለኹ ኣደይ ማዕረይ። ጀዛኪላህ ኸይር። ረቢ ቀበለልካ ዱዓኺ። ረቢ ቀበሎ ዱዓኺ። ዱዓ ግበርልና። ንሙሉእ ኤርትራ ዱዓ ግበርሉ ኣደይ ማዕረይ። ንሙሉእ ኣስላማን ኤርትራ ዱዓ ግበርሉ። ንምሉእ ኤርትራ። እንታይ ዘይረኣየኒ? መንደፈራ ድያ ደይትረኣየኒ? ኣስመራ ድያ ደይትረኣየኒ? ዓዲ ኳላ ድያ ደይትረኣየኒ? ከረን ድዩ ደይረኣየኒ? እዚ ኩሉ ዓድና ደኣ ከመይ ደኣ? ያ ረቢ፣ እንሻኣላህ ረብል ዓለሚን እጆባእ ክብለኩም ብቁድረቲላህ። ኣሚን፣ ኣሚን። እንሻኣላህ። ኣያማ ደይኣኸለት ኮይና እምበር ክትመጽእ እያ እንሻኣላህ። እንሻኣላህ ረቢ ኩላትና ኣብ ሓውሰና እንሻኣላህ። ጀዛኪላህ ኸይር፣ ጀዛኪላህ ኸይር ኣደይ ማዕረይ፣ يعطيك العافية። ዶክተር ሓሰን ሰላም ይብለኪ። ያ ረቢ። الله يبارك فيك، الله يسلمك، وتقبل الله. ኣብ ስቱድዮ ኣሎ ምሳና ዶክተር ሓሰን ኣሎ ምሳና። ዶክተር ሓሰን፣ ፍዕለን ሰማዕትና፣ እሙ ኣሕመድ ማለት ኣዲኦም ንሸኽ ብርሃን ስዒድ ማለት እየን። ኣብዚ ስቱድዮ ከዓ ምሳና ሸኽ ሰልማን፣ ዶክተር ሰልማን ኣሎ ምሳና፣ ሓሰን ሰልማን። ማሻኣላህ፣ ማሻኣላህ፣ ተባረከላህ። ربنا يتقبل، ربنا يتقبل دعواتنا منك في هذا الشهر. ረቢ ይሕፈዝኩም ኢንሻኣላህ። بارك الله فيكم. ያ ረቢ ወፍቕኩም ያ ረበል ዓለሚን። ረቢ ወፍቕኩም ኢንሻኣላህ። بارك الله فيكم. عيد سعيد، كل عام وأنتم بخير እንዳበልና ብጣዕሚ ኢና ነመስግን ነዚ ዝገበርክንኦ ምሳና ማለት እዩ። ከም ኣዴታት ኢንሻኣላህ ዱዓ ንኹላትና ግበራልና ንብል። በዚ ይሰናበተክን ማለት እዩ። ሽኩረን። ረቢ ኸይር ዘለዎ ዒድ ምጽኣና። ኣላህ ይሰልምክ። ያ ረቢ ንዓመታ ድማ ከምዚኣ ኢልና ብሓንሳብ ሓቢርና ክንጸውም ኢንሻኣላህ። ኣሚን። بارك الله فيكم. ብሓይሊ ረቢ። طيب، إن شاء الله. شكرا، شكرا أم أحمد، بارك الله فيكم. ናብ ስቱድዮ ክምለስ ክቡራት ሰማዕትና፣ ኣብ ስቱድዮ ፍዕለን ዘይወዳእናዮ ነገር ክህሉ ክእል፣ ግን ኩላትኩም ሓንቲ ዓባይ ብዙሓት ሰባት ዝሓቱኒ ክንደይ እዩ ናይ ቁፅሪ ራድዮ ሰላም ይብሉ። ሬድዮ መስሎም ማለት እዩ። ሬድዮ እዚ ክፍት ኣቢልካ ኖ፣ እዚ ቻናል እዚ ብናይል ሳት ዝመሓላለፍ ኮይኑ ኣብ ቴሌቪዥን ናይል ሳት ኢልኩም ኣብ ናይ ሬድዮ ቲቪን ሬድዮን ኣሎ፣ ኣብ ሬድዮ ክትርእይዎ ትኽእሉ። 12687 ማለት እዩ። እንሻኣላ። دكتور حسن، نحن كنا نتكلم عن الذكريات بس ما في وقت الآن فعلا يعني. وكيف يكون في الناس بعد رمضان؟ يعني الناس كانت في بعد رمضان، مع رمضان عنده التقوى وما شاء الله يعني. هل هذا الرمضان غير حياته؟ وفي الناس يعني تدخل بعد العيد فيما كانت عليه من المعاصي، وكيف ننبه؟ طبعا، أول من نعم الله سبحانه وتعالى وحبه لعباده وحرص الله، يعني، محبة الله سبحانه وتعالى لأن الناس تنجو من عذابه وتدخل في رحمته. هذا الشهر سبحان الله أغلق فيه أبواب النيران وفتح فيه أبواب الجنان وصفدت فيه الشياطين. يعني مردة الشياطين مصفدة ومربطة وتطلق مع نهاية رمضان. وهنا التحدي الكبير حقيقة، كأنما الله سبحانه وتعالى حجب عنك كل المؤثرات والشهوات التي قال عنها الله سبحانه وتعالى لما خلق الجنة، قال لجبريل: "انظر إليها". قال جبريل: "فنظرت إليها فقلت: يا رب والله لا يراها، لا يسمع بها أحد إلا دخلها". قال: "فأحف الله الجنة بالمكاره". قال: "انظر إليها الآن يا جبريل". قال جبريل: "فنظرت إليها". قال: "يا رب والله إني أخشى أن لا يدخلها أحد". فالشاهد هنا أن الجنة حفت بالمكاره والنار حفت بالشهوات، وهذه الشهوات تنطلق معنا للأسف الشديد، وهي كانت مكبلة في رمضان. الناس كانت محافظة على شهوة البطن وشهوة الفرج، ومحافظة على الأقل الحدود والحقوق وداخلة، والمغريات أيضا، المشجعات للباطل مكبلة، مردة الجن كلهم مكبلين. فالناس تأثيرات رمضان دائما ما يقع فيها هو من شرور النفس، شرور النفس وسيئات العمل. الآن نحن إذا انطلقنا من رمضان سندخل في نفس تحديات هذا، لكن أنت كأنما الله سبحانه وتعالى أعطاك دورة 30 يوم، دورة تأهيلية، روحية، نفسية، تدريبية، ثم قال لك بعد ذلك: "انطلق في سائر الحياة". فهل تنتصر عليها أم لا؟ وأصدق عبارة قيلت في ذلك هو ما قاله بعض العلماء، أنك قالوا: "كونوا ربانيين ولا تكونوا رمضانيين". فالذي يلتزم في رمضان ويعود إلى حالته بعد رمضان فهو رمضاني، بمعنى يعرف الله في رمضان ويجهله في غير رمضان. أما الله سبحانه وتعالى يقول: "كونوا ربانيين، كونوا ربانيين بما كنتم تعلمون الناس الكتاب وما كنتم تدرسون". فالرباني هو الشخص الذي يتجه إلى الله سبحانه وتعالى علما وعملا، وبالتالي حالته في رمضان تؤهله وتزيده تمسكا والتزاما، ولكن لا تؤدي به إلى التراجع. فنحن إن شاء الله من هذا الباب ننصح كل إخواننا المسلمين في كل مكان، عليهم إن شاء الله أن يستفيدوا من دورة رمضان، هذه الدورة التدريبية التي فيها دخلوا في الصيام ودخلوا في الصلاة ودخلوا في حبس النفس عن كل شهواتها. كأنما بعد كده ربنا يقول لك: "والله انطلق". مثل سبحان الله، كأنها دورة يعني، سبحان الله. هي دورة بلا شك، يعني كما أننا ندخل إلى المساجد للتذكر، الله سماها بيوت الذكر. نحن طبعا الآن نسميها بيوت العبادة، لكن الصحيح في كتاب الله أنها بيوت الذكر. في بيوت أذن الله أن ترفع ويذكر فيها اسمه. فتتذكر خمس مرات في اليوم، ثم ترجع بعد ذلك إلى حياتك اليومية، وكأنما بالذكرى تنتفع في ما خارج المسجد. كذلك في رمضان نحن إن شاء الله نرجع مرة ثانية إن شاء الله، لأنه في عندنا اتصال من عثمان رمضان. عثمان رمضان، الأخ عثمان رمضان. السلام عليكم ورحمة الله وبركاته. وعليكم السلام ورحمة الله وبركاته. حيا الله أستاذنا الكبير أستاذ عثمان رمضان. أهلا وسهلا. الله يكرمك، جزاك الله خير. الله يسلمك. وأهنيك يا شيخ برهان والشيخ الدكتور حسن. أهلا وسهلا. وأخونا مدثر. أنا الحقيقة أحب أولا أهنيكم بختام هذا الشهر الفضيل، وأسأل الله عز وجل أن يجعله شهرا مقبولا لدينا جميعا وللمسلمين، وأن يكون هذا الشهر إن شاء الله دافعا لإخواننا في كل مكان ليستقبلوا حياة جديدة وأشهرا تفضل عن تلك الأشهر التي مروا بها. فشهر رمضان يعني هو شهر تمرين، يعني كثير من الناس في رمضان يقبل على الله يعني أكثر من إقبالهم في غيره. ويعني نحن لا نطلب من الناس إنه يكون الشهر كلها، كل السنة، تكون يعني بنفس الإقبال اللي كان على رمضان في الصيام المتواصل والقيام المتواصل والنفس السخية بنفس التي كانت عليه في رمضان، وقراءة القرآن ما شاء الله أجزاء يعني كثيرة في رمضان. يعني لا نقول للناس أنت لازم يكون شوال وذي القعدة وذي الحجة وبقية الأشهر مثل رمضان، لكن يعني نقول للناس هذه فرصة إنه إحنا مرنا وتدربنا، مرنا أنفسنا وتدربنا على أنواع من العبادات، ليكن لنا نصيب من هذه الأنواع في الأشهر التالية. فالذي ما شاء الله تبارك الله ربنا وفقه وصام شهر كامل، فلا على الأقل يصوم في الأشهر البقية، يوفق الله فيصوم الست من شوال. كان متعود يقرأ في اليوم ما شاء الله جزئين وثلاثة أجزاء، والمقل يقرأ جزء واحد في اليوم. نقول له: "يا أخي، بعد رمضان خليها بدل الجزء، نص جزء، ربع، صفحتين، إن شاء الله لو كان صفحتين، ثلاث صفحات، لكن تداوم عليها يوميا." أنت كنت متعود ما شاء الله تصلي بالليل، حتى بعد ما قفلوا المساجد، يعني، بسبب عن الوباء هذا، الله يرفع عن المسلمين. آمين. يظل ما شاء الله البيوت فتحت، وصارت، يعني، صلوات التراويح والقيام في البيوت. هذه فرصة، أنت الآن فضيت، يعني، مكان في البيت من أجل صلاة التراويح وصلاة التهجد. طيب، الآن نقول لك: "يا أخي، خلي لك من الليل قسط من الصلاة، إن شاء الله لو كان ثلاث ركعات، لكن حافظ عليها." خلينا نعتبر إنه رمضان هذا، يعني، مذكر لنا لكي نقوم بهذه العبادات التي كنا نقوم بها في رمضان، نقوم بها بعد رمضان، لكن، يعني، بدرجات طبعا، يعني، أقل مما كانت عليه في رمضان. أنا أعيد التهنئة أن ربنا سبحانه وتعالى وفقنا لإتمام هذا الشهر الفضيل اللي ربما فات على كثير من الناس كانوا معنا في العام الماضي وليسوا معنا في هذا العام. نسأل الله لهم المغفرة والرحمة. آمين. ولآبائنا جميعا ولأمهاتنا ولجميع المسلمين. بارك الله فيكم أجمعين. بارك الله فيك، جزاك الله خيرا. عيد مبارك، كل سنة وأنت طيب. ናብ ስቱድዮ ክምለስ፣ ዶክተር ሐሰን፣ يعني رمضان كأنه دورة، يعني ሸኽ ብርሃን ምናልባት ኣብዚ ጉዳይ እዚ ምስ ስታ ሸዋል ኣይዘከርናዮ ኣለና ክሳብ ሕጂ بعد رمضان። እዋ፣ ንሸኽ ሓሰን ጥራይ እንድኻ ትብል ዘለኻ። ودورتك إن شاء الله الآن. يعني 6 ሸዋል ድሕሪ ረመዳን ሰብሲ ጋና ሕጂ እውን ስያም ኣለና ሸዋል إن شاء الله ኣብ ሸዋል كمان. وهذا كمان نفسه يعني إنه ما يطلع من الدورة، يعني يكمل الدورة إن شاء الله. እንታይ ትብለና? ቀዳማይ ነገር ረቢ ስብሓነ ወተዓላ ክሽርዓልና ከሎ ጾም ረመዳን እዚ ክብረት ናይ ቁርኣን ከሪም ከም ምዃኑ ረቢ ስብሓነ ወተዓላ ቁርኣን ኣብ ወርሒ ረመዳን ኣውሪድዎ። ስለዚ ወርሒ ረመዳን ጽሙ ንረቢ ከተመስግኑ ኢሉ ረቢ ስብሓነ ወተዓላ ፈርዲ ገይርልና። እታ መዓልቲ ዝጀመረላ ምውራድ ረመዳን ድማ እታ ለይቲ እቲኣ ለይለተል ቀድር ኢልዋ ክቡር ጎይታ። ነዛ ለይቲ ድማ ረቢ ስብሓነ ወተዓላ ፍሉይ ኣጅሪ ድማ ሂብዋ። ስለዚ ቀዳማይ ወዲ ሰብ ለበዋ ክህቦ ኣነ ዝደሊ ድሕሪ ፍርሒ ረቢ ኣብ ልብኻ ምሕዳር ካብ ቁርኣን ፍንትት ኣይትበል። ንሕና ካብቲ ቁርኣን፣ ካብቲ ትምህርቲ ቁርኣን ምስ ረሓቕና ሓሲርና። ቁርኣን ንኽንደርፎ ጥራይ ኣይኮነን ረቢ ውሪድዎ። ክተንብቦ ኣለካ፣ ክትደርፎ ኣለካ። ማለትሲ፣ من لم يتغن بالقرآن فليس منا። ብኡ ድማ ክትሰርሕ ኣለካ፣ ኣብ ነብስኻ፣ ኣብ ቤተሰብካ፣ ኣብ ሕብረተሰብካ። ብቁርኣን ድሕር ሰሪሕካ ንስኻ ትኸብር። መን እዩ ዘኽብረካ? ክቡር ጎይታ። ክቡር ጎይታ ኣብ ኢዱ እዩ ዘሎ ስልጣን፣ ኣብ ኢዱ እዩ ዘሎ ሽሻይ ርዝቂ፣ ኣብ ኢዱ እዩ ዘሎ ዕምሪ። እንተሪኢኻ ድማ ሰይድና መሓመድ ሰለላሁ ዐለይሂ ወሰለም ኣብ ሰላት ኣልዒድ ክሰግዱ እንከለዉ ኣብታ ካልኣይቲ ረክዓ ሱረት ኣልቀመር ይሰግዱ። ሱረት ኣልቀመር ብብዝሒ እንታይ ኣለዋ? ولقد يسرنا القرآن للذكر فهل من مدكر። ደጋጊማ ትዘክር። ስለዚ ካብ ቁርኣን ኣይትርሓቕ። እዚኣ ቀዳመይቲ ለበዋ። ካልኣይቲ ለበዋ፣ ቁርኣን ድሕር ኩሉ ሳዕ ንስኻ ትዝክር ተኾንካ፣ ወላሂ፣ ወላህ፣ ካብ ዘንቢ ክርሕቐካ እዩ። ድሕር ደኣ ትርጉሙ ትፈልጥ። ለኣኑ ክቡር ጎታይ እንታይ ይብል? فذكر بالقرآن من يخاف وعيد። ወርሒ እዚ ብዛዕባ ናይ ጀና እንዳተዛረበ ጀና ክትኣትው ኣይትደልይን ዲኻ? ብዛዕባ ጀሃነም ድሕሪ ተዛረብካ ካብ ጀሃነም ክትርሕቕ ኣይትደልይን ዲኻ? እዚ ብድሕሪ ወረዳ ቅድሚ ድማ ሕጂ ንሕና ጽባሕ ድያ ድሕሪ ጽባሕ ዒድ እያ ትበሃል ዘላ። እወ፣ ኣይትረስዕ ዘካተል ፍጥር ክተውፅእ። ክንደይ ኣለዉ ኣሕዋትና ረቢ የህድዮም ንዘካተል ፍጥር ኣገዳስነት ዘይህብዎ። ዘካተል ፍጥር ከምቲ ዝኣዘዝዎም ሰይድና መሓመድ ሰለላሁ ዐለይሂ ወሰለም ምግቢ ኣውፅእ፣ ምግቢ ኣውፅእ። እንተ ስጋ፣ እንተ ሩዝ፣ እንተ መሸላ ምግቢ ኣውፅእ፣ ናትካን ናይ ቤተሰብካን። ዘካተል ፍጥር ኣገባቡ ሰሚዕኩሞ ኢኹም፣ ዑለማእ ክቡራት ነጊሮም እዮም። እዚኣ ካልኣይቲ ድማ ሰላተል ዒድ ኣይትረስዕ፣ ተገደስ። ራብዐይቲ ኸ ሽዱሽተ መዓልቲ ድማ ናይ ወርሒ ሸዋል ከኣ ጹም። ሽዱሽተ መዓልቲ እንድሕር ጺምካ ናይ ዓመት ይሕሰበልካ። ንምንታይ እዚታት ንስኻ ተገዲስካ ዘይትገብር? ኣይኸኣልካን ድማ ስራሕ ኣለካ፣ ከቢድ ኮይኑካ፣ ዓለል ኣቀል ወርሓዊ ሰለስተ መዓልቲ ጹም። እወ፣ እዚታት እንድሕር ተረኣ ጌርካ፣ من صام رمضان وأتبعه ستا من شوال فكأنما صام الدهر ኢልና። ኣይኸኣልካን ድማ ሰለስተ መዓልቲ፣ ኣይኸኣልካ ወላ ወርሒ ወርሒ ሓንቲ መዓልቲ ጹም። ካብ ዲን ኣይትርሓቕ፣ ተጠንቀቕ። ክብረት ወዲ ሰብ፣ ክብረት ወዲ ሰብ ኣብ ዲኑ እዩ። ዲንካ እንድሕር ደኣ ንስኻ ሒዝካ ኣብ ኣዱንያ ትዕወት፣ ኣብ ኣኼራ ድማ ትኸብር ወትዕወት። ረቢ ይብል ኣብ ክቡር ቁርኣኑ፣ من كان يريد ثواب الدنيا فعند الله ثواب الدنيا والآخرة። ኦ ክቡራት ኣሕዋት፣ በጃኻትኩም ንረዳእ። ወላሂ ቁርኣን ኣውሪድልና ምእንትን ክንከብር። طه ما أنزلنا عليك القرآن لتشقى። ንሸቃዋ ኣይኮነን ረቢ ውሪድና ቁርኣን። ምእንትን ክንከብር ክንሕጎስ። الم ص كتاب أنزل إليك فلا يكن في صدرك حرج منه لتنذر به وذكرى للمؤمنين ይብል ክቡር ጎይታ። ذكرى እዩ። وإنه لذكر لك ولقومك وسوف تسألون። ذكرى ንዓኻ እዩ ክብረት። ክብረት ንዓኻን ንቤተሰብካን። ያዕኒ እቲ ቤተሰብ ኣብ ሕብረተሰብ ቁርኣን ዝቐርአ ተልይዎም እዚኣቶም ማሻ ኣላህ ተባረከላህ ያላ ታሕጓስ ናቶም ረቢ ሂብዎም ዘሎ ማለት እዩ። ስለዚ ክቡራት ኣሕዋት፣ ረቢ ይብል ኣብ ክቡር ቁርኣን፣ وإنه፣ ረቢ ይብል፣ لقد أنزلنا إليكم كتابا فيه ذكركم أفلا تعقلون። ሕጂ ንሕና ኣብዚ ለበዋታት ክንህብ ኣይኮንናን። እስላማይ ላ ይምክን ለበዋ ትህቦ፣ ፈርድኻ ሓዝ፣ ኢማንካ ሓዝ፣ ሽርኪ ቅንጣብ ትርኪ። እዚ ዳንጀር ዝኾነ ነገር እዩ። ለበዋታት ኣብዚ የለን። እምነትካ ናይ ረቢ ክኸውን ኣለዎ። ተሓደሩና ተወከሉና እዚ ክግደፍ ኣለዎ። እዚ ኣርባዓ ከፍትታት ሓሪድካ ንሸኽ እከለ፣ ንሸኽ እከለ ሙሲባ። እዚ ወዲ ክንድዚ በላእ ዝወልደና ዘሎ። መዓት ኢና ተውባ ንብል። ሊላሂ ተዓላ ጥራይ ክሕረድ ኣለዎ። ኣብ ገገዛኻ ኮይኑ ነቶም ጥቓኻ ዘለዉ መሳኪን ተብልዕ። እንታይ ደወስድ ኣለካ? ዳዕብ ዓዲ ወላ ምዘምል ኣብኡ ኣሎ ካሽሙልካ ክትከይድ ሙንከር እዩ እዚ። ፈርድኻ ድማ ሓሙሽተ ወቕቲ ሰብ ደይሰግድ ሙሲባ። ከመይ ጌርካ ደይትሰግድ? ብኸመይ ጌርካ ጀና ክትኣትው ትደሊ? እንታይ ክትብሎ ኢኻ ጽባሕ ንግሆ ንረበል ዓለሚን? ቀብርኸ ኣይትሓስበላን ዲኻ እዛ ነብስኻ? ምስ ቀብሩ ኣሎ ካብ 60 70 ዓመት ክትርሕቕ ትኽእል? ወላ 100 ዓመት ተናበር፣ ፊ ኒሃያ ቀብሪ ክትኣትው ኢኻ። ዝልሚ ድማ ተሊካ፣ ናይ ሰብ ተበሊዕካ፣ ኣብዚ ባንካ፣ ኣማናታት ተልዩ ወይልኻ። ወላሂ ቅንጣብ ትኹን ረቢ ኣይሰምሐካን እዩ። ونضع الموازين القسط ليوم القيامة فلا تظلم نفس شيئا وإن كان مثقال حبة من خردل أتينا بها وكفى حاسبين. طيب، ምሳና ሕጂ ኣብ እትሳላት ኣለና። መርሓባ። መርሓባ። ሸኽ ቡርሃን። መርሓባ። ኡስታዛ ሱዓድ፣ طيب. في صوت. طيب. كمل ولا في ኣቋሪጽካ ትዋስል? ኣለኻ። ኣቋሪጸካ እዩ። እትሳል ነይራ፣ ግን ተቋሪጻታ እትሳል። ሕጂ ኣነ ዓላ ኩሉ ኣሕጽር ሓል ኣቢልካ እንሻላ ምእንታን እንታይ ናብ ክብል ደልየ ዘለኹ? ሸኽ ሓሰን ሰልማን ክንከይድ። እንታይ ክብል ደልየ ዘለኹ? ክብረትና ኣብ መጽሓፍና እዩ። ናይ ሸዋል ኣይዘከርካዮን ኣለኻ። ናይ ሸዋል ዘኪረ እምበር፣ ሸውዓተ፣ ሰለስተ፣ ሽዱሽተ መዓልቲ ክጽወም ኣለዎ፣ ኩሉ ዘኪረ እየ። እንድሕር ተመሊስካ ክትረኽቦ ኢኻ። ላኪን ደጋጊመ ለዋድሕብ፣ ድሕሪ ፍርሒ ረቢ፣ ድሕሪ ሓሙሽተ ወቕትኻ ምሓን፣ እምነትካ ምጽራይ፣ ቁርኣን ኣይንረስዕ። ወሰላሙ ዓለይኩም። الله يسلمك، بارك الله فيك. دكتور، ماذا تعطينا النصيحة بعد رمضان؟ طيب، دكتور، إن شاء الله، برجع لك في اتصال يعني. أستاذة سعاد، سمعنا الله. السلام عليكم، سمعنا. وعليكم السلام ورحمة الله وبركاته. بس صوت ጽቡቕ ኣይኮነን ዘሎ። እስኪ ምናልባት ቅርብ በሊ። እስኪ ሕጂ ጽቡቕ ኣሎ? ኣይዋ። ሕጂ ጽቡቕ ኣሎ፣ ሓይሽ? ኢንሻኣላህ። ኣዋ፣ السلام عليكم ورحمة الله وبركاته. وعليكم السلام. ኣበይ ደኣ ከይዱ? ዒድ ሙባረክ ብለኪ መጀመርያ። ሽኩረን። ጀመርና ገና፣ ጀሚርና ዲና? ላ፣ ይመጽን ኣሎ፣ ጽቡቕ ኣይኮነን ዘሎ ሰውት። እዎ እሞ ኣይዓረናዮን፣ መሓመድ ክምለስ ኢሉ ነይሩ። ኣሃ። طيب، شوف الحين እስኪ ተዛረቢ ሕጂ፣ ጽቡቕ ኣሎ መስለኒ። ኣዋ፣ ሕጂ ማይክሮፎን ሒዘ ኣለኹ፣ ይስማዕ ኣሎ? ኣይዋ፣ ስማዕ ኣሎ፣ ኮይስ። ስማዕ ኣሎ፣ ጽቡቕ ኣሎ። بارك الله فيك ኡስታዛ ሱዓድ፣ ኣብ ናይ ዳዕዋ ብዙሕ ግደ ዘለዋ እያ ማለት እዩ። ኡስታዛ ካብ ስዊድን ትድውለና ኣላ፣ እንሻኣላህ። ቪድዮ ኮል እንሻኣላህ፣ ንህዝቢ ኤርትራ ተመሓላልፍዮ፣ ብሓፈሽኡ ኸኣ ንሙስሊም ሕብረተሰብ ኣብ ዓለም ዘሎ ተመሓላልፍዮ ናይ ታህኒኣ፣ ናይ እንኳዕ ኣብጽሓና ናይ ዒድ ሙባረክ ክትብልዮ ትደሊ ነገር ዕድል ክበኪ እንሻኣላህ። ጀሚርና? ኦኬ። بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. طبعا ንኩሉ ሙስሊሚን ኣብ ኤርትራ ይኹን ኣብ ኢትዮጵያ ይኹን ኣብ መላእ ዓለም ትርከቡ ኩልኹም ተኸታተልቲ ናይ ሰላም ኔትወርክ ይኹን ዋላ ናተይ መደባት ይኹን ናይ ኩሉ፣ تقبل الله منا ومنكم صالح الأعمال. رب العالمين ከምቲ ዝፈትዎን ከምቲ ዝደልዮን፣ ኣብዚ ወርሒ እዚ፣ ዓፍወን፣ ኣብዚ ወርሒ እዚ ኣሕሊፍናዮ ክንከውን፣ ከምኡ ኸዓ ረብል ዓለሚን ካብቶም ዑተቃ፣ ካብቶም ረቢ ዝፈተወሎም ሰባት ረቢ ገይሩና ክኸውን ኩሉ ግዜ፣ ዱዓና ስጋብ መጠረሽታ ክነቋርጽ የብልናን። ኣነ እውን ምሳኻትኩም ኮይነ ዱዓ ይገብር ማለት እዩ። ኣሚን። ቀጺለ ኸዓ أسأل الله سبحانه وتعالى أعوام مديدة፣ እንደገና ብዙሕ ዓመታት ረመዳን ክንጸውምን፣ ዒድ ከኣ ከምዚ ብሓደ ኮይንና ክንውዕልን ረብል ዓለሚን የብቅዓና። وكل عام وأنتم بخير وتقبل الله منا ومنكم صالح الأعمال እንዳበልኩ ክጅምር ደስ ይብለኒ። بارك الله فيك. ኡስታዛ ሱዓድ፣ ምናልባት እስኺ ኣብ ስዊድን ኢኺ ዘለኺ፣ ዝበዝሕ ግዜ ኣብ ስዊድን ኣሕሊፍኪ። ምስቲ ናይ ሃገርና ዝነበርክዮ ምናልባት ተዘክሮታት ናይ ዒድ፣ ምስዚ ሕጂ ዘለኽዮ ኣብ ስደትን ብኸመይ ትርእዮ? ወላሂ ጠብዓን ኩሉ ግዜ ዒድ ክመጽእ እንከሎ ብዙሕ ሸጀን እዩ ዝዝከረካ፣ ብዙሕ ዚክራያት እዩ ዝመጻካ። ለኣኑ ካብ ናይ ብቁልዕነትካ ዝነበረ እቲ ቀንዲ ዝዝከር ማለት እዩ። ቆልዓ ከለኻ መጀመርታ ቀልቢ ጌርካ ወይ ድማ ልቢ ጌርካ ሲ እንታይ እዩ ትርጉሙ ዒድ ክትፈልጦ ከለኻ እቲ ተሕለፍካ ዝሓለፈ ማለት እዩ። ጠብዓን ኣነ 10 ዓመት፣ ጓል 10 ዓመት እየ ወፂአ ካብ ዓድና ማለት እዩ። ኣብቲ እዋን እቲ ሓደ እዩ ነይሩ ኤርትራን ኢትዮጵያን፣ ላኪን ብ1980 እየ ወፂአ። ጓል 10 ዓመት ነይረ። 10 ዓመት ግን እቲ ዝዓበኹሉ፣ ሰዋእ ብንእሽተይ ወፂአ ካብ ትግራይ ናብ ኣስመራ ባፅዕ እንዳበልና ኢና ነርና። ዝዝከረኒ ዝበዝሕ ግን እቲ ናይ 4 ዓመት እኳ ብዙሕ ኣይዝክሮን፣ ኣብ ትግራይ ከለኹ ንእሽተይ ስለ ዝነበርኩ። ግን ድሕሪኡ ዝመፀ ግን ኣብ ኣስመራን ኣብ ባፅዕን እንዳ ቁርኣን ዋላ ዒድ ነሕልፎ ዋላ እዚ ኩሉ፣ መጀመርታ ግዜ ዘይርስዓኒ ጠብዓን ናይ ዒድ ክዳን ክስፈየልና ከሎ ንፅባሕ ክትክደኖ ንፅባሒቱ ዒድ ክትፅበ ከለኻ ከምዚ ኮፍ ኢልካ ትሕልዋ ምሉእ ለይቲ፣ ፈርሓ ብጣዕሚ ታሕጓሱ ዘይርሳዕ ማለት እዩ። ብጣዕሚ ኩሉ ግዜ ትዝከሮ፣ ምስቲ ደቂ ቁርኣንካ ዲኻ ምስ ጎረባብቲ ዲኻ ኩሉ ዒድ ያኒ ጣዕሚ ነይርዎ። ካልስ ኣብ ዓድና ሰብ ክወፅእ እንከሎ ኣና ንእሽተይ ኢና ንሕና ብዙሕ ኣይርድኣናን ሽዑ ብዙሕ ነገር፣ ላኪን እቲ ሸዒራ ዝግበር ወይ ድማ እቲ ብሓደ ኮንካ ትሕልፎ ኩሉ ሰብ ናይ ዒድ ክዳን ተኸዲኑ፣ ቤተሰብ ክዘያየር እንከሎ፣ ኣንስቲ ናፍትን ናፍትን ክብላ ከለዋ ከዘጋጅዋ መግቢ ድዩ፣ እንጀራ ክስንከት፣ ፀብሒ ክስራሕ፣ እዚ ኩሉ ክግበር ከሎ እዚ ኩሉ ሰርሞኒ ያኒ ስብሓንላ ከኢኑ ትማሊ ነይሩ እዩ ዝዝከረካ። ኣብቲ እዋን እቲ ከዓ ቆልዑት ኮይና ከዓ እንታይ ንፅበ ነርና? ናይ ዒድ መቑሽሽ፣ ናይ ዒድ ክንወሃብ ማለት እዩ። መን እዩ ናይ ዒድ ክበና? ክንእክብ እሞ ንኢ ኣኪብና ከዓ ንኢ ዝደለናዮ ሓለዋ ድዩ ገለ ክንገዝእ፣ እዚታት ነይሩ ማለት እዩ። ኣብ ዓዲ እንከለኹ ዳሓር ምስ ወፃኹ ስዑድያ ምስ ኣተኹ ናይ ስደት ማለት እዩ፣ ጓል 10 ዓመት ኮይነ በርዱ ንእሽተይ እየ ነይረ ማለት እዩ። ሽዑ እውን ብዓቢኡ ከዓ ኣብ ናይ ስዑድያ ዝግበር ናይ ዒድ ኣከባብራ ከዓ ልክዕ ምስቲ ሓበሻት ናህና ባህሊ ሒዝና ኣብ ዝኾነ ቦታ ስለ ንኸይድ በርዱ ምስቲ ቤተሰብ ኮንካ፣ ሰብ ጋሻ ይመፀካ፣ ሙሉእ መዓልቲ ጋሻ ይመፀካ፣ ፅቡቅ ተኸዲንካ እቲ ስለተል ኣርሓም ይራኸብ ሽዑኡ ማለት እዩ። ስለዚ ኣነ እቲ ዚክራያት ናይ ዒድ ዝበዝሕ እቲ ዝፈትዎን ዝዝክሮን ማለት እዩ፣ ኣብ ክልቲኡ ሃገራት ብቆልዓይ ኮይነ ዘሕለፍክዎ ማለት እዩ። ደሓር ናብ ስዊድን ምስ መፀና ከዓኒ ኣብ ስዊድን ብቀድረ ልኢምካን ለኣኑ ዒድ ኣይስምዓካን እዩ፣ ጠብዓን ረመዳን ኣይስምዓካን እዩ፣ ኢላ ሰላት ተራዊሕ ተሰጊድካ፣ ደቀይ ኣናእሽተይ ከለዉ፣ ደቅና ኣናእሽተይ ከለዉ ፋሚሊ ኣኪብና ከዓ ኣነ ከዓ ሓንቲ ካብኣቶም እየ ነይረ። ኩሉ ግዜ ይእክብ ማለት እዩ ነቲ ቤተሰብ ብሕልፊ ንቆልዑት ማለት እዩ። በቲ ናይ ቆልዑት ስራሕ እዩ፣ በቲ ከዓ ሃደፍ ኣለኒ ቆልዑት ክመሃሩ ኢለ ስለ ድኣምን ንቆልዑት ይእክበሎም፣ ኣክቲቪቲ ይገብረሎም፣ ነሻጣት ይገብረሎም። ወሃድያ ናይ ዒድ ከዓ ኩሉ ሰብ ገገዚእኹም ምፁ ንብሎም ማለት እዮም። ኣነ ናይ ደቂ ሃድያ ሒዘ ይመፅእ፣ እንዳ ሓወይ ከምኡ፣ እቶም ሓደ ከምኡ፣ ቀደም ከምኡ እዩ ነይሩ፣ ከምዚ ሕጂ ይኮነን። ንተኣኻኸብ እሞ እቲ ሃድያ ከዓ ኣብቲ ዒድ መዓልቲ ንኩሎም ብሓደ ኮይኖም ይኸፍትዎ እቲ ሃድያታት። ምክንያቱ ኣብዚ ዓዲ ኣብ ክሪስማስ ከምኡ ስለ ዝግበር ንሕና ከዓ ናይ ግድን በዲል ክንገብር ስለ ዘለና ኣብ ዒድ ክስምዖም እንድሕር ኮይኑስ ናይ ግድን ከምኡ ክንገብረሎም ኣለና። ሕጂ እቲ ዒድ ኣነ ሕጂ ኣብ ስዊድን ዒድ ኣናእሽተይ ከለዉ ቆልዑት ደቀይ ዝዝከረኒ እምበር ሕጂ ዓባይ ኮይነ ዒድ ብዙሕ ብዙሕ ጣዕሚ ናይ ዒድ ሲ ናይ ግድን ክተኽብሮ ኣለካ፣ ደስ ይብለካ፣ ፀይምካ ነርካ። ላኪን እቲ ሰርሞኒ ዝግበር ሕጂ ብሕልፊ ሕጂ ከዓ ምስዚ ኮሮና ዝመፀ ማለት እዩ፣ ረብል ዓለሚን ኣይትፈላለዩልና። ላኪን ሕጂ ከዓ ከይፈተና ንፈላለየሉ ግዜ መፂኡ። ምክንያቱ ከይትራኸብ ቆልዑ ከይሓሙ ገለ ከይመሓላለፍ ስለ ዝበሃል ኩሉ ኣብ ገገዝኡ ኮይኑ ስለ ዘኸብር ዘሎ ናይ ሎሚ ዓመት ከዓ ስፔሻሊ ካብ ኩሉ ዓመታት ዝሓለፈ፣ ነስኣሉላህ ኩላትና እቲ ቀንዲ ኣብ ውሽጥና ታሕጓስ ደስታ ተሰሚዑና ስለ ዝስማዓና ደኣ እምበረይ፣ ፍልይ ዝበለ እዩ ዝኸውን ዘሎ። ሰላት ልዒድ ከማን ሰጊድና ቁርብ ይስማዓና ነይሩ። መስጊድ ተራዊሕ ከድና ቁርብ ይስማዓና ነይሩ። ኣብ በዓል ኤሮጳ ሲ ከምዚ ኣብ ካልእ ዓዲ ዘለኹም ኩሉ ሰብ ዘኽብሮ ሓደ ኣይስማዓናን። ኣቋርፀኒ እቲ ጠጠው ከብል ባረከላሁ ፊኪ። እቲ ግዜ ነዊሕ እንዲና ተፀቢና ነርና፣ ዳርጋ ክንዋስል ምሳኺ ማለት እዩ። ግን ናይ መጨረሻ ዕድል ክበኪ፣ ታህኒኣ ንህዝቢ ሙስሊም ሕብረተሰብ ኩሉ ማለት እዩ። እንኳዕ ዳሕን መጻኹም ክትብልዮ እሞኒ በዚ ክንውድእ ኢና ማለት እዩ። ሓፂር ግዜ ስለ ዘለና ሕጂ። ኦኬ፣ ኣይተሓዙለይ፣ ምክንያቱ ኣይተዘራረብናን ብዛዕባ ግዜ ይፈለጥኩን። ዓላ ኩሉ ሓል ረቢ ኸይረኛ ዒድ ይግበረልና ንኩላትና ወንኩልኹም። ወኣነ ብወገነይ ኩሉ ኣስላማይ ሓወይ ማለት እዩ፣ ሰዋእ ዝከታተለኒ ሰዋእ ዝተሓባበረኒ ኩልኹም ኩሉ ዓም ወኣንቱም ብኸይር ወባረከላ ፊኩም ጀዛከላ ኸይር። ኣዳምሶን ኣብዚ ናይ ሰላም ኔትወርክ እውን ፀዊዕኩም ኣኽቢርኩም ምዕዳምኩም ብጣዕሚ እየ ዘመስግነኩም። ጀዛኩሙላ ኸይር። وبارك الله فيكم، والسلام عليكم ورحمة الله وبركاته. بارك الله فيكي، أستاذة سعاد، شكرا لك. كل سنة وأنت طيبة. بارك الله فيك، تقبل الله منا ومنك صالح الأعمال. الله يسلمك. آمين، آمين. إن شاء الله أستاذ سعاد ኣብዚ ኩሉ ግዜ ክትመጽና ኢኺ بإذن الله፣ يعني ክንጽበየኪ ኢና። እዚ መድረኽ ናትኪ እዩ ክብለኪ ደሊ በዚ። بارك الله فيكي، جزاك الله خير. بارك وإياكم. السلام عليكم. الله يسلمك. طيب. دكتور حسن، نحن وصلنا إلى آخر، فعلا الحين إلا نختم، وإن شاء الله آخر كلمة في هذا المجلس المبارك إن شاء الله. أولا نعيد التهنئة ونقول تقبل الله منا ومنكم، ونسأل الله سبحانه وتعالى أن يتقبل منا الصيام والقيام. وننصح حقيقة أنفسنا وننصح كذلك الآخرين في أنهم يستمرون على طاعة الله سبحانه وتعالى، ففيها النجاة. ومدخل النجاة هو الاعتصام بحبل الله سبحانه وتعالى، لأن هذا الحبل هو الحبل المباشر بينك وبين الله. وكلما أقبلت عليه بلا واسطة، كلما فتح الله لك من كنوزه، فهو الكتاب المكنون. الكتاب المكنون الذي كلما تدبرته فتح الله لك مكنونه، وفتح الله لك خزائنه، وفتح الله لك درره. وهذه سبحان الله يعني فرق كبير جدا بين التدبر والتفسير. فالتفسير هو محاولة معرفة المعاني العامة والظاهرة لغة. أما التدبر هو النظر في المعاني والتدبر في المعاني وتنزيل القرآن على النفس. كيف أنت على الأقل والله إذا قال الله سبحانه وتعالى لك اتق الله، تقف معها مع نفسك. إذا قال لك الله عز وجل لا تقربوا الفواحش، تنزلها على نفسك وتنظر إلى المآلات، تنظر إلى المآلات. فسبحان الله، كل إنسان جعل الله له مساحة من التدبر في كتابه. ولقد يسرنا القرآن للذكر فهل من مدكر. والله عز وجل يؤكد على أن المدخل إلى الهداية هو كتابه. ذلك الكتاب لا ريب فيه هدى للمتقين. شهر رمضان الذي أنزل فيه القرآن هدى للناس، فهو هدى للمؤمنين وهدى للناس، ومن أقبل عليه إن شاء الله استفاد واهتدى. ولا يمكن الوصول إلى الله إلا به. يعني لا يمكن أن يصل الإنسان إلى الله إلا بكتابه، لأنه متضمن مراد الله، ومتضمن أوامره، ومتضمن هداياته، ومتضمن طريق الوصول إليه. هذا الطريق الذي نقول اهدنا الصراط المستقيم، فإن بدايته أن تمسك بطرف من كتاب الله سبحانه وتعالى. فإذا الإنسان قطع صلته مع الله والعياذ بالله، قطع صلته مع الكتاب، فقد قطع صلته مع الطريق الموصل إلى الله سبحانه وتعالى. وبالتالي نحن حتى كثير من العلماء سبحان الله الذين عاشوا حياتهم لهذا الدين، دعوة وتعليما وتأليفا وجهادا في سبيل الله، في أواخر عمرهم قالوا ندمنا كثيرا على ما أضعناه في غير القرآن. الله المستعان. يعني لاحظ، هم عاشوا لغير الإسلام، عاشوا للإسلام، لكن لاحظوا بأن النفع المباشر من كتاب الله، يعني هذا سبحان الله لا يلمسها إلا من فتح الله سبحانه وتعالى عليه هذا الوحي. جزاك الله خير. والله سبحانه يسميه وحي. نعم. ويسميه روح. نعم. يعني هذه الروح التي أوحينا إليك روحا من أمرنا. نعم. ما كنت تدري ما الكتاب ولا الإيمان، ولكن جعلناه نورا نهدي به من نشاء. نعم. فدعونا نقبل على القرآن. هذا القرآن لا نجعل عهدنا به في رمضان وننقطع عنه. هو إن شاء الله المدخل، هو الطريق، هو الهدايات، وكلما أقبلت عليه فتح الله عليك الإجابات الكبرى. لن تجد الإجابات الكبرى إلا في كتاب الله. من أين جئنا؟ ما تجدها إلا في كتاب الله. إلى أين نحن سائرون؟ لن تجدها إلا في كتاب الله. لماذا نحن في الحياة؟ لن تجدها إلا في كتاب الله. إذن كل الفلاسفة والمفكرين مهما حاولوا أن يجيبوا لك، الله عز وجل يقول لك هؤلاء يعلمون ظاهرا من الحياة الدنيا. يعني يمكن أن يجيبوك عن كثير من ظواهر الدنيا، ظواهر الكون، ظواهر الطبيعة، لكن الأسئلة الكبرى اختص الله سبحانه وتعالى بأن جعلها مكنونة في كتابه ومضمنة في كتابه، ولن تجدها إلا في هذا الكتاب. ولذلك نحن نقول دائما اهدنا الصراط المستقيم. جزاكم الله. نتمسك بكتاب الله سبحانه وتعالى. نعم. جزاكم الله خير. ሸኽ ብርሃን፣ ናይ መጨረሻ ማለት እዩ። 2 ደቂቕ ክበካ እሞ። መጨረሽታ ኣነ ክላቦ ብደሊ፣ ንሕብረተሰብና ተዛሪብና ኢና፣ ኩሉ ዛረብናዮ፣ እንሻኣላህ ኣብ ልቢ ሰብ ኣትዩ ክኸውን። ግን እዛ ሕጂ መደምደምታ ክብል ዝደሊ፣ ቀዳማይ ነገር ንኩሎም ኣሕዋትና ኣስላም ኣብ ኤርትራ ዘለዉ ወይ ድማ ኤርትራውያን ካብ ኤርትራ ወፃእ ዘለዉ ኩላቶም ንብሎም ተቀበለ ላሁ ምና ወምንኩም ሳሊሕ ኣልኣዕማል ወርሑስ ዒድ ረቢ ይግበረልና። እቲ ዝጾምናዮን ቅያም ሰላት ሰገድናዮም ከዓ ረቢ ይቀበለና ንብሎም። ኩላቶም ኩሎም በብሓደ ኩሉ ዓም ወኣንቱም ብኼር ይብሎም። እቶም ድማ ኣሕዋትና ተኣሲሮም ዘለዉ ንዓኣቶም ግን ቀዳማይ ነገር ዱዓ ንገብር ረቢ ክፍርጆም ብዝቐልጠፈ ግዜ ረቢ ካብዚ ተኣሲሮሞ ዘለዉ ረቢ እንሻ ኣላህ እስከ ረቢ ንልምን ምስ ቤተሰቦም ከራኽቦም ብዝቐረበ ግዜ። ወዱዓ ንገብረሎም ረቢ ስብሓነ ወተዓላ ድማኒ ጾሞምን ሰላቶምን ክቕበለሎም። ናዓም። ወኩሉ ዓም ወኣንቱም ብኼር ድማ እንብሎም። ብተወሳኺ ድማ ንኩሎም ኡማ ኢስላምያ ድማ፣ ንኩሉ ኡማ ኢስላምያ ድማ ተቀበለ ላሁ ምና ወምንኩም ሳሊሕ ኣልኣዕማል ንብል። እዛ ዓመት እዚኣ ዝሓለፈት ብርኽቲ ዓመት እያ። እዛ ጾም እዚኣ ዝጾምናያ ብሩኽ ጾም እዩ። ኩሉ ሰብ ኣብ ገዝኡ ሰጊዱ። ኣብ ገዛኻ ምስጋድ እንትርፊ ፈርዲ ዝበለጸ ኣጅሪ እዩ። ኢሎሙና ሰይድና መሓመድ ሰለላሁ ዐለይሂ ወሰለም፣ ወእዕለሙ ኣነ ኣፍደለ ሰላትኩም ፊ ብዩትኩም ኢላ ልመክቱባ። ፈኩሉ ሰብ ለብዘበን ኣብ ገዝኡ ሰጊዱ፣ ኣብ ገዝኡ ዕጽፍታት ኣጅሪ ኣለዎ ማለት እዩ። ስለዚ መጨረሽታ ለበዋ ናተይ፣ ኦ ኣንቱም ኣሕዋት ኣስላም ተባኢስኩም ዘለኹም፣ ኣብ ልብኹም ቅርሕንትና ዘሎ፣ ኣንታ ምስ ሓውኻ ተባኢስካ ዘለኻ፣ ኣንታ ምስ ሓፍትኻ ተባኢስካ ዘለኻ፣ ኣንቲ ምስ ሓውኺ ተባኢስኪ ዘለኺ፣ ኣንቲ ምስ ጎረቤት ተባኢስኪ ዘለኺ፣ በጃኻትኩም እላበወኩም ኣብዚ ዒድ እዚ ዒድ ሰላም ግበርዎ። ካብ ራድዮ ሰላም ይላበወኩም ዒድ ሰላም ክትገብርዎ። ሰላም ተበሃሃሉ። ምስ ሞትኩም ሰላምታ እንታይ ክጠቕመኩም እዩ? ወይ ንስኺ ተሞትኪ ወይ ንስኻ ተሞትካ ሰላምታ ይጠቅም ሽዑ። ሎሚ ንሕና ብህይወትና ከለና ሰላም ተበሃሂልና ተፋቲናሲ ወላሂ ብላሽ እዩ። ነሐጉሶ ንጎይታና፣ ነሐጉሶ። ወኣቱ ዘልቁርባ ሓቀሁ ይብለና ክቡር ጎይታ። ወተቁ ላህ ኣለዚ ተሳኣሉነ ብሂ ወልኣርሓም። ቤተሰብ ተፋቀሩ፣ በጃኻትኩም ተፋቀሩ፣ ተፋተዉ፣ ግደፉ። ለኣኑ እቲ ጽልኢ በላእ እዩ ዘውርደልካ። ራሕማ ይላቀቕ። እታ ረሒም ኣብ ኩርሲ ራሕማን፣ ዓርሺ ራሕማን ወሪዳ እህ ኢላ እያ። እህ ኢላ እያ። ስለዚ ያ ጀማዓት ኣልኸይር፣ እዚ ዒድ እዚ ዒድ ሰላም ንግበሮ። እንታይ ክጎድለካ እዩ? ቴሌፎን ኣልዕል ኣቢልካ፣ ኩሉ ዓም ወኣንቱም ብኸይር እከለ ሓፍተይ፣ ወይ ድማ እስኺ ልዕል ኣቢልኪ ኩሉ ዓም ንግደፎ ባእሲ፣ በጃኻትኩም። ወላ ተባኢስካዮ ዝነበርካ ሰብ። ወላ ተባኢስካዮ ዝነበርካ እየ ዝብል ዘለኹ። ንግደፎ ባእሲ። ንግደፎ፣ ቶባ ንበል፣ ናብ ረቢ ንለመን፣ ምእንቲ ረቢ ክርሕመልና። ባረከላህ። እዚኣ እየ ለቦታና ዝብለኩም። ወመጨረሽታ ድማ፣ اللهم تقبل منا وارفع عنا هذا الوباء. اللهم ارفع عنا هذا الوباء. اللهم ارفع عنا هذا الوباء. اللهم أنزل على بلادنا النعم. آمين. وارفع عنها النقم. آمين. ከምኡ እውን ሙሉእ ዓድታት ናይ እስላም ድማ ረቢ ስብሓን ወተዓላ ንልምኖ፣ ኣሚን። أن يصب عليهم الخير صبا ويرفع عنهم البلاء. ኣሚን፣ ኣሚን። بارك الله فيكم. ኣሚን፣ ኣሚን። بارك الله فيكم، جزاكم الله خيرا. ናብዚ መጺእኩም ዝሃብኩምና ማለት እዩ። كل سنة وأنتم طيبين. ከምኡ እውን ኣብዚ ሬድዮ ሰላም ኩሉ ግዜ እንሻኣላህ መጺእኹም እውን ክትህቡና። ከምኡ እውን ክቡራት ሰማዕትና ኣብ ዝከታተሉ ዝነበሩ ፌስቡክ ብምሉእኩም እንኳዕ ደሓን